ሃሌሉያ። ክብሪ ንኣምላኽ ይኹን። ከመይ ቀኒኹም? እግዚኣብሔር ኣምላኽ ዝተመስገነ ይኹን። ኩልና ኣብ ናይ መንፈስ ጸሎት ከለና ናብ ናይ መንፈስ ጸሎት ክንኣቱ ኢና። ሃሌሉያ። ኩልና ኣብ ዘለናዮ ንጸሊ። ሃሌሉያ። እስከ ኩሉ ሓልዮትና ናብኡ ነውድቆ። ሃሌሉያ። እስከ ሃሌሉያ። ንሱ ይሓልየልኩም እዩ እሞ ንኹሉ ሓልዮትኩም ናብኡ ውድቆ ይብል ናይ እግዚኣብሔር ቃል። ሃሌሉያ። እስከ ካብቲ ዝቐነናዮ ኩሉ ሓሳብ፣ ኩሉ ኣእምሮና ስብስብ ኣቢልና እስከ ሓልዮትና ኩሉ ናብኡ ደርቢና ናብኡ ንቕረብ። ሃሌሉያ። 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 እቲ ምንታይሲ ጸሩ ቀሊል ኣርዑቱ ድማ ፈኲስ ዝኾነ ኣምላኽ እዩ ዘለና። ሃሌሉያ። ነፍስና ዕረፍቲ ክትረክብ ናብኡ ንምጻእ። ሃሌሉያ። ንኹሉ ሓልዮትኩም ናብኡ ኣውድቕዎ። ክብሪ ንኣምላኽ። ሃሌሉያ። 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 እስከ ምስ ጾርና ኣቲና ምስ ጾርና ከይንምለስ እስከ ጾርናን ሓልዮትናን ነገራትናን ኩሉ እስከ ናብኡ ነቕርቦ። ሃሌሉያ። እቲ ምንታይሲ ዘዕርፍ ኣምላኽ እዩ ዘሎና። ሃሌሉያ። ጾርና ዝወስድ፣ ጾርና ዘቕልል ኣምላኽ እዩ ዘሎና። ሃሌሉያ። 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 እስከ ኣይኽበድኩም። ሃሌሉያ። ንገርዎ፣ ንገርዎ፣ ዝሰምዕ ኣምላኽ እዩ። እንዳ ጓሓፍ ዝበሃል ጸሎት የለን። ሃሌሉያ። እንዳ ጓሓፍ ዝበሃል መእከቢ ናይ እንዳ ጓሓፍ የብሉን። ሃሌሉያ። ንጸሎትና ዘይንዕቕ። ሃሌሉያ። መልሲ ሕቶና ድማ እግዚኣብሔር ክኸውን እስከ ንጸሊ። ሃሌሉያ። ሕቶና ኩሉ ነቕርቦ። ሃሌሉያ። ሃሌሉያ። ኣፍና ይከፈት። ሃሌሉያ። ኣይኽበድኩም፣ ኣይኽበድኩም። ሃሌሉያ። ንገርዎ። ሃሌሉያ። ሃሌሉያ። ስሌኹም ዝሓሊ፣ ስሌኹም ግዲ ዝብሎ ናይ ሰማይ ኣቦኹም ኣለኩም። ሃሌሉያ። ንገርዎ። ሃሌሉያ። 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 ጾረይ ናባኻ የራግፎ፣ የራግፎ፣ የራግፎ። ጾረይ ናባኻ የራግፎ፣ የራግፎ፣ የራግፎ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ ኣቦ ከለኻኒ፣ ንምንታይ ዝጭነቕ ዝጉሂ? ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ ኣቦ ከለኻኒ፣ ንምንታይ ዝጭነቕ ዝጉሂ? ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ጾረይ ናባኻ የራግፎ፣ የራግፎ፣ የራግፎ። ጾረይ ናባኻ የራግፎ፣ የራግፎ፣ የራግፎ። መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ። ንዝተጨነቐት ነፍሲ መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ። ንዝተጨነቐት ነፍሲ መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ። ንዝጓሃየት ነፍሲ መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ። ንዝሓዘነት ነፍሲ ጾረይ ናባኻ ይድርብዮ። ጾረይ ናባኻ ጾረይ ናባኻ የራግፎ፣ የራግፎ፣ የራግፎ። ጾረይ ናባኻ የራግፎ፣ የራግፎ፣ የራግፎ። ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ ኣቦ ከለኻኒ፣ ንምንታይ ዝጭነቕ? በልዎ፣ በልዎ፣ ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ። ንምንታይ ዝጭነቕ ዝጉሂ? ስለይ ትግደስ፣ ስለይ ትጣበቕ ኣቦ ከለኻኒ፣ ንምንታይ ዝጭነቕ ዝጉሂ? ጾረይ ናባኻ የራግፎ፣ የራግፎ፣ የራግፎ። ሃሌሉያ። እዚ መዝሙር እናተዘመረ እስከ ጾርኩም ደርብዩ። ሃሌሉያ። የራግፎ፣ የራግፎ። ኳየር እስከ ዘምሩ። ሃሌሉያ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ደርብይዎ ሓልዮትኩም። እቲ ምንታይሲ ሓልዮትኩም ናባይ ደርብይዎ ዝብል ኣምላኽ እዩ ዘለኑ። ሃሌሉያ። ዝኸብደኩም ዘበለ ደርብይዎ። ሃሌሉያ። ሃሌሉያ። የራግፎ፣ የራግፎ፣ ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ። ሃሌሉያ። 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 ሓልዮትና ናብኡ ደርቢና እንተኾይንና፣ ጾርና ኣራጊፍና እንተኾይንና፣ ነዚ ኣምላኽ እዚ ክብሪ ክንህቦ ይግባእ እዩ። ሃሌሉያ። ክብሪ ክወስድ ይግብኦ እዩ። ሃሌሉያ። ካብ ኩሉ ጾርና ዘናግፍ፣ ካብ ኩሉ ሕቶና ዝምልስ ኣምላኽ ስለ ዝኾነ። ሃሌሉያ። እስከ ካብቲ ዘለናዮ ደው ኢልና እስከ ክብሪ ክንህቦ ኢና። ሃሌሉያ። Thank you, Jesus. ሃሌሉያ፣ ሃሌሉያ፣ ሃሌሉያ። ነቲ ብኽብሪ ብግርማ ዝተኸለለ ኣምላኽ ክብሪ ክንህቦ ኢና። ሃሌሉያ። ስለ ዝግብኦ። ሃሌሉያ። ሃሌሉያ። እስከ ብሓንሳእ ሃሌሉያ። ኣዒንትና ንኣኻ ክሪኣ፣ ኣእዛንና ድምፅኻ ክሰምዓ፣ ዘፈር ልብስኻ ነዚ ቤት ክመልኦ፣ ንውሽጥና ብሓጎስ ከተሰራስሮ፣ ክብሪ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ። ኣዒንትና፣ ኣዒንትና ንኣኻ ክሪኣ፣ ኣእዛንና እውን ድምፅኻ ክሰምዓ፣ ዘፈር ልብስኻ ነዚ ቤት ክመልኦ፣ ንውሽጥና ብሓጎስ ከተሰራስሮ፣ ብኽብሪ ተገለጽ ኣምላኸይ። ኣዒንትና፣ ኣዒንትና፣ ኣዒንትና ንዓኻ ክሪኣ፣ ኣእዛንና ድምጽኻ ክሰምዓ፣ ዘፈር ልብስኻ ነዚ ቤት ክመልኦ፣ ንውሽጥና ብሓጎስ ከተሰራስሮ፣ ብኽብሪ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ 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 ተገለጽ ኣምላኸይ። ሕሙማት ኩሎም ክፍወሱ፣ ካብ ማእሰርቶም ድማ ክፍትሑ፣ ስለቲ ትገብረሎም ሰናይ ንዓኻ ክብሪ ክህቡ፣ ብኽብሪ ተገለጽ ኣምላኸይ። ሕሙማት ኩሎም ክፍወሱ፣ ካብ ማእሰርቶም ድማ ክፍትሑ፣ ስለቲ ትገብረሎም ሰናይ ንዓኻ ክብሪ ክህቡ፣ ብኽብሪ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ብኽብሪ፣ ብኽብሪ ብግርማ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ተገለጽ ኣምላኸይ። ንጭኑቓት ፍትሒ ከተውጸሎም፣ ንሕዙናት ከኣ ከተጸናንዕ፣ ንስኑፋት ሓይሊ ክትህቦም፣ ተስፋ ንዝቖረጹ ተስፋኦም ክትሕድስ፣ ብኽብሪ ተገለጽ ኣምላኸይ። ንጭኑቓት ፍትሒ ከተውጸሎም፣ ንሕዙናት ከኣ ከተጸናንዕ፣ ንስኑፋት ሓይሊ ክትህቦም፣ ተስፋ ንዝቖረጹ ተስፋኦም ክትሕድስ፣ ብኽብሪ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ፣ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ። ብኽብሪ ብግርማ ተገለጽ ኣምላኸይ፣ ኣምላኸይ፣ ብኽብሪ ብግርማ ተገለጽ ኣምላኸይ። ተገለጽ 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 ኣምላኸይ። ሃሌሉያ። ንኣኻ ዘይፈልጣ ነፍሳት ብኣኻ ኣሚነን ክድሕና፣ ናይ ዘለኣለም መንግስትኻ ክወርሳ፣ ንዘለኣለም ኣብ ቤትካ ክነብራ፣ ብኽብሪ ተገለጽ ኣምላኸይ። ብኽብሪ ተገለጽ ነፍሳት ብኣኻ ኣሚነን ክድሕና፣ ናይ ዘለኣለም መንግስትኻ ክወርሳ፣ ንዘለኣለም ኣብ ቤትካ ክነብራ፣ ብኽብሪ ተገለጽ ኣምላኸይ። ብኽብሪ ብግርማ ተገለጽ ኣምላኸይ። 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 ተገለጽ ኣምላኸይ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ፣ ክበረለይ የሱስ በይንኻ። የሱስ በይንኻ። ሰይ። ክበረለይ የሱስ በይንኻ። ኣምላኸይ፣ ኣምላኸይ ተኸቢርካለዩ ንዓይ ሓጎሰይ። የሱሰይ ተኸቢርካለዩ ንዓይ ሰላመይ። የሱስ፣ የሱስ፣ የሱሰይ ተኸቢርካለዩ ንዓይ ሓጎስ፣ ሓጎስ፣ ሓጎሰይ። ሓጎስ፣ ሓጎስ። ኣምላኸይ ተኸቢርካለዩ ንዓይ ሰላመይ። ስለዚ ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ስለዚ፣ ስለዚ ኣምላኸይ ተኸቢርካለዩ። ንዓይ ሓጎሰይ። ኣምላኸይ፣ ኣምላኸይ ተኸቢርካለዩ። ንዓይ ሰላመይ። ኣምላኸይ፣ ኣምላኸይ ተኸቢርካለዩ። ንዓይ ሓጎሰይ። የሱሰይ ተኸቢርካለዩ። ንዓይ ሰላመይ። ኣምላኸይ ተኸቢርካለዩ። ንዓይ ዕረፍተይ። የሱሰይ ተኸቢርካለዩ። ንዓይ ሓጎሰይ። ኣምላኸይ ተኸቢርካለዩ። ጽጋበይ፣ ጽጋበይ። የሱሰይ ተኸቢርካለዩ። ንዓይ ሰላመይ። ንገሰለይ፣ ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ የሱስ በይንኻ። ንገሰለይ፣ ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። የሱስ በይንኻ። ክበረለይ የሱስ። ኣምላኸይ ተኸቢርካለዩ ንዓይ ሓጎሰይ። ኣምላኸይ ተኸቢርካለዩ ንዓይ ሰላመይ። የሱሰይ ተኸቢርካለዩ ንዓይ ዕረፍተይ። የሱሰይ ኣምላኸይ ተኸቢርካለዩ ንዓይ ንጉሰይ። ኣምላኸይ ተኸቢርካለዩ ንዓይ ሰላመይ። ውረሰኒ፣ ውረሰኒ የሱስ በይንኻ። ውረሰኒ የሱስ በይንኻ። ግዝኣኒ፣ ግዝኣኒ፣ ግዝኣኒ የሱስ በይንኻ። ግዝኣኒ፣ ግዝኣኒ የሱስ በይንኻ። በይንኻ። ንገሰለይ፣ ንገሰለይ የሱስ። ኢየሱስ በይንኻ። ንግሰለይ ኢየሱስ በይንኻ። ኣምላኸይ ተኸቢርካለዩ ንዓይ ሓጎሰይ። ኢየሱሰይ ተኸቢርካለዩ ንዓይ ሰላመይ። ኣምላኸይ ተኸቢርካለዩ ንዓይ ሓጎሰይ። ኢየሱሰይ ተኸቢርካለዩ ንዓይ ሰላመይ። ንዓይ ዕረፍቲ፣ ንዓይ ሰላመይ፣ ንዓይ ዕረፍቲ፣ ንዓይ ሰላመይ፣ ንዓይ ሓጎሰይ፣ ንዓይ ሰላመይ፣ ንዓይ ሓጎሰይ፣ ንዓይ ሰላመይ። ሃሌሉያ። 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 እስከ ነቲ ዝግብኦ ሃሌሉያ ክብሪ እስከ ሃቡ። ሃሌሉያ። ነቲ ሰላምና ዝኾነ፣ ነቲ ዕረፍትና ዝኾነ፣ ምንጪ ኩሉ ሓጎስና ዝኾነ፣ ሃሌሉያ። እስቲ ነቲ ዝግብኦ የለኩም እኮ ንዓይ ኣይኮንኩን። እስከ ክብሪ፣ ሃሌሉያ። ክብሪ፣ ክብሪ፣ ክብሪ እስከ ኣምጹ። ሃሌሉያ። ነቲ ዝግብኦ፣ ሃሌሉያ፣ ይግብኦ ስለ ዝኾነ። እስከ ሓቢርና ሕጂ ኸዓ ክንዝምር ኢና። ሃሌሉያ። ነቲ ጉዳይና፣ ነገራትና ኩሉ ዝወሰደ፣ ሃሌሉያ፣ እስከ ክንነግሮ ኢና። ሃሌሉያ። ብመዝሙር ጌርና ሰኒና ኣባኻ ኣብቲ ኩሉ ዝኽእል ጉዳይ ውዱእ እዩ ክንብሎ ኢና። ሃሌሉያ። ምኽንያቱ ኣብቲ መስቀል ዘይተወደአ ነገር የለን። ሃሌሉያ። እስከ ክንነግሮ ኢና። ሃሌሉያ። እስከ ምስ ሙዚቃ፣ ምስ ሙዚቃ፣ ምስ ሙዚቃ፣ እስከ ጣቕዒት፣ ጣቕዒት፣ ጣቕዒት። ሃሌሉያ። ሰይ። ሃሌሉያ። ሰይ፣ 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 ሰይ። ሃሌሉያ። ሃሌሉያ። ኣባኻ ኣብቲ ኩሉ ዝኽእል ነገረይ ውዱእ እዩ። ኣባኻ ኣብቲ ኩሉ ዝፈልጥ ጉዳየይ ቅኑዕ። ኣባኻ ኣብቲ ኩሉ ዝኽእል ነገረይ ውዱእ እዩ። ኣባኻ ኣብቲ ኩሉ ዝፈልጥ ነገረይ፣ ኣባኻ ኣብቲ ኩሉ ዝኽእል ነገረይ ውዱእ እዩ። ኣባኻ ኣብቲ ኩሉ ዝኽእል ጉዳየይ ቅኑዕ። ኣባኻ ኣብቲ ኩሉ ዝፈልጥ ነገረይ ውዱእ እዩ። ኣባኻ ኣብቲ ኩሉ ዝኽእል ጉዳየይ ቅኑዕ። ስለዚ ነገረይ ውዱእ እዩ። ነገረይ ነገረይ፣ ነገረይ ውዱእ እዩ። ነገረይ ጉዳየይ፣ ጉዳየይ ቅኑዕ እዩ። ጉዳየይ ቅኑዕ፣ ቅኑዕ። ጉዳየይ ቅኑዕ እዩ። ጉዳየይ ነገረይ፣ ነገረይ ውዱእ እዩ። ውዱእ፣ ውዱእ ጉዳየይ ፍሉጥ እዩ። ጉዳየይ ፍሉጥ፣ ፍሉጥ ጉዳየይ ፍሉጥ እዩ። ስለዚ ኣባኻ ኣብቲ ኩሉ ዝኽእል ነገረይ ውዱእ እዩ። ኣባኻ ኣብቲ ኩሉ ዝኽእል ጉዳየይ ቅኑዕ፣ ቅኑዕ። ኣባኻ ኣብቲ ኩሉ ዝኽእል ነገር ውዱእ እዩ። ኣባኻ ፍሉጥ፣ ፍሉጥ ዝተፈልጠ እዩ። ነገረይ ውዱእ እዩ። ነገረይ፣ ነገረይ ውዱእ እዩ። ጉዳየይ ቅሉዕ እዩ። ቅሉዕ፣ ቅሉዕ ጉዳየይ ቅሉዕ እዩ። እስከ ጣቕዒት ሃሌሉያ። ሰይ። ኣባኻ ኣብቲ ኩሉ ዝኽእል ነገረይ ውዱእ እዩ። ኣባኻ ኣብቲ ኩሉ ዝኽእል ነገረይ ኣባኻ ኣብቲ ኩሉ ዝኽእል ነገረይ ውዱእ እዩ። ነገርዎ፣ ሃሌሉያ። ኣብቲ ኩሉ ዝኽእል ጉዳየይ እንታይ ኮይኑ ነው? ነገረይ ውዱእ እዩ። ነገረይ ጉዳየይ፣ ጉዳየይ ቅሉዕ እዩ። ጉዳየይ ቅሉዕ፣ ቅሉዕ ነገረይ ውዱእ እዩ። ነገረይ ፍሉጥ፣ ፍሉጥ ጉዳየይ ፍሉጥ እዩ። ጉዳየይ ንስኻ ዘይትርእዮ እንታይ ኣሎ ድዩ ኣነ ዝኸዶ? ንስኻ ዘይትፈልጦ እንታይ ኣሎ ድዩ ኣነ ዝሓልፎ? ንስኻ ዘይትርእዮ እንታይ ኣሎ ድዩ ኣነ ዝኸዶ? ንስኻ ዘይትፈልጦ እንታይ ኣሎ ድዩ ኣነ ዝሓልፎ? ንስኻ፣ ንስኻ ዘይትርእዮ እንታይ ኣሎ ድዩ ኣነ ዝኸዶ? ንስኻ ዘይትፈልጦ እንታይ ኣሎ ድዩ? ንስኻ፣ ንስኻ፣ ንስኻ ዘይትርእዮ እንታይ ኣሎ ድዩ ኣነ ዝኸዶ? ንስኻ ዘይትፈልጦ እንታይ ኣሎ ድዩ ኣነ ዝሓልፎ? ካብ ኣፈይ ቃል ከይወፀ ተዝጸለኹኻ ተስተውዕሎ፣ ንዓይ ክትሰርሓኒ ግን ንነፍሰይ ተጽንሖ። ካብ ኣፈይ ቃል ከይወፀ ከይጸለኹኻ ተስተውዕሎ፣ ንዓይ ክትሰርሓኒ ግን ንነፍሰይ ካብ ኣፈይ፣ ካብ ኣፈይ ቃል ከይወፀ ከይጸለኹኻ ተስተውዕሎ፣ ንዓይ ክትሰርሓኒ ግን ንነፍሰይ ተጽንሖ። ካብ ኣፈይ ቃል ከይወፀ ከይጸለኹኻ ተስተውዕሎ፣ ንዓይ ክትሰርሓኒ ግን ንነፍሰይ። ስለዚ ኣምላኽ ኩሉ ኢኻ ትፈልጥ፣ ኣምላኽ ስራሕካ ኣምላኸይ፣ ኣምላኸይ ኩሉ ኢኻ ትፈልጥ፣ ኣምላኸይ ስራሕካ ትመዝን፣ ኩሉ ኢኻ ትፈልጥ፣ ስራሕካ ትመዝን፣ ኩሉ ኢኻ ትፈልጥ፣ ስራሕካ ኩሉ ኢኻ፣ ኩሉ ኢኻ ትፈልጥ፣ ስራሕካ ትመዝን፣ ኩሉ ኢኻ ትፈልጥ፣ ስራሕካ ትመዝን። ስለዚ ምዃንካ ፈሊጠ ንስቕታኻ መን እዩ ምላሽ? ምዃንካ ፈሊጠ ንስቕታኻ መን እዩ ምላሸይ? ምዃንካ ፈሊጠ ንስቕታኻ መን እዩ ምላሸይ? ምዃንካ ፈሊጠ ንስቕታኻ መን እዩ ምላሸይ? ሰይ ሃሌሉያ። ሰይ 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 ሰይ። ጣቕዒት ጣቕዒት ሃሌሉያ። ናይ ነገራት ኔው ነጀው ምባል ምስጋናይ ክሰርቆ፣ ትዕግስተይ ክጽንቅቕ፣ ትጽቢተይ ከንቱ ክገብሮ፣ ኣባኻ ግን ከምኡ ኣይኮነን። ልዕሊ ዓቕምኻ ዝበሃል እንታይ ኣሎ? ይትረፍ ናተይ ንእሽቶይ ነገር ዓለማት እኳ ባኻ ተጸይሩሉ። ናይ ነገራት ንብረጀው ምባል ምስጋናይ ክሰርቆ ትዕግስተይ ክጽንቅቕ ትጽቢተይ ከንቱ ክገብሮ ኣባኻ ግን ከምኡ ኣይኮነን። ልዕሊ ዓቕምኻ ዝበሃል ታይ ኣሎ? ይትረፍ ናተይ ንእሽቶይ ነገር ዓለማት እኳ ባኻ ተጸይሩሉ። እዚ ፍልጠት እዚ ኣዝዩ ልዑል እዩ፣ ኣይክእልን ክበጽሖ። ንስቕታኻ ኣሜን ክብል ዓቕሚ ኮይኑኒ ኣሎ። እዚ ፍልጠት እዚ ኣዝዩ ልዑል እዩ፣ ኣይክእልን ከርክቦ። ምሳኻ ክሰማማዕ ሓይሊ ኮይኑኒ ኣሎ። እዚ ፍልጠት እዚ ኣዝዩ ልዑል እዩ፣ ኣይክእልን ክበጽሖ። ንስቕታኻ ኣሜን ክብል ዓቕሚ ኮይኑኒ ኣሎ። እዚ ፍልጠት እዚ ኣዝዩ ልዑል እዩ፣ ኣይክእልን ከርክቦ። ምሳኻ ክሰማማዕ ሓይሊ ኮይኑኒ። እዚ ፍልጠት፣ እዚ ፍልጠት እዚ ኣዝዩ ልዑል እዩ፣ ኣይክእልን ክበጽሖ። ንስቕታኻ ኣሜን ክብል ዓቕሚ ኮይኑኒ ኣሎ። እዚ ፍልጠት እዚ ኣዝዩ ልዑል እዩ፣ ኣይክእልን ከርክቦ። ምሳኻ ክሰማማዕ ሓይሊ ኮይኑኒ ኣሎ። ኣምላኸይ ኩሉ ኢኻ ትፈልጥ ኣምላኸይ፣ ስራሕካ ኣምላኸይ፣ ኣምላኸይ ኩሉ ኢኻ ትፈልጥ ኣምላኸይ፣ ስራሕካ ትመዝን። ኩሉ ኢኻ ትፈልጥ ስራሕካ ትመዝን። ኩሉ ኢኻ ትፈልጥ ስራሕካ ትመዝን። ምዃንካ ፈሊጠ ንስቕታኻ ኣሜን እዩ ምላሸይ። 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 ህይወተይ ኢኻ። ጸሎተይ መለስ ኣይመለስ ሕጂ እውን ጎይታ ህይወተይ ኢኻ። ቁጽረይ ፈታሕ ኣይፈታሕ ሕጂ እውን ጎይታ ህይወተይ ኢኻ። በልዎ፣ በልዎ። ጸሎተይ መለስ ኣይመለስ ሕጂ እውን ጎይታ ህይወተይ ኢኻ። ቁጽረይ ፈታሕ ኣይፈታሕ ሕጂ እውን ጎይታ ድሌተይ፣ ድሌተይ ፈጸም ኣይፈጸም ሕጂ እውን ጎይታ ህይወተይ ኢኻ። ንስኻ ሱቕ እንተበልካ መን እዩ ዝቐውም? ጎይታ ህይወተይ ኢኻ። ጎይታ ህይወተይ ኢኻ። ጎይታ፣ ጎይታ ህይወተይ ኢኻ። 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 ኦ፣ ጎይታ ህይወተይ ኢኻ። ጎይታ ህይወተይ ኢኻ። በልዎ፣ ጎይታ ህይወተይ። በልዎ፣ ሃሌሉያ። ጎይታ ህይወተይ ኢኻ። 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 ኢየሱስ። ጎይታ ኢኻ ኢለ ዝእውጆ ኣዋጅ መዓስ ጥራይ ኮይኑ ናይ ዓወተይ ዓውታ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ። ከምቲ ናይ ፈለማ ከምቲ ናይ መጀመርታ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ። ከምቲ ናይ ፈለማ ከምቲ ናይ መጀመርታ ኢየሱስ ጎይታ ኢኻ ኢለ ዝእውጆ ኣዋጅ መዓስ ጥራይ ኮይኑ ናይ ዓወተይ ዓውታ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ። ከምቲ ናይ ፈለማ ከምቲ ናይ መጀመርታ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ። ከምቲ ናይ ፈለማ ከምቲ ናይ መጀመርታ ኢየሱስ ጎይታ ኢኻ ኢለ ዝእውጆ ኣዋጅ መዓስ ጥራይ ኮይኑ ናይ ዓወተይ ዓውታ ኢየሱስ ጎይታ ኢኻ ኢለ ዝእውጆ ኣዋጅ መዓስ ጥራይ ኮይኑ ናይ ዓወተይ ዓውታ ኢየሱስ ጎይታ ኢኻ ኢለ ዝእውጆ ኣዋጅ መዓስ ጥራይ ኮይኑ ናይ ዓወተይ ዓውታ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ። ከምቲ ናይ ጎይታ ህይወተይ ኢኻ። ጎይታ ህይወተይ ጎይታ ጎይታ ህይወተይ ኢኻ። ጎይታ ጎይታ ህይወተይ ኢኻ። ጎይታ ስለዚ ጎይታ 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 ህይወተይ ኢኻ። ጎይታ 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 ህይወተይ ኢኻ። ጎይታ ህይወት ጎይታ ጎይታ እስከ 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 ጎይታ ሃሌሉያ ጎይታ ጎይታ ህይወት ጎይታ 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 ህይወተይ ኢኻ። ጎይታ ህይወተይ ኢኻ። ጎይታ ህይወተይ ኢኻ። ጎይታ ህይወተይ ኢኻ። ኢየሱስ ጎይታ ኢኻ ኢለ ዝእውጆ ኣዋጅ መዓስ ጥራይ ኮይኑ ናይ ዓወተይ ኢየሱስ ጎይታ ኢኻ ኢለ ኢየሱስ ጎይታ ኢኻ ኢለ ዝእውጆ ኣዋጅ መዓስ ጥራይ ኮይኑ ናይ ዓወተይ ዓውታ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ። ከምቲ ናይ ፈለማ ከምቲ ናይ መጀመርታ ኣብ ኩሉ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ። ከምቲ ናይ ፈለማ ከምቲ ናይ መጀመርታ ስለዚ ጎይታ ህይወተይ ኢኻ። ሰይ ጎይታ ጎይታ ህይወተይ ኢኻ። ጎይታ ህይወተይ ጎይታ ጎይታ ህይወተይ ኦሆ ጎይታ ህይወተይ ጎይታ ህይወተይ ኢኻ። ጎይታ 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 ህይወተይ ኢኻ። ጎይታ ህይወተይ ኢኻ። ጎይታ ህይወተይ ኢኻ። ጎይታ ህይወት ጎይታ ጎይታ ህይወተይ ጎይታ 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 ህይወተይ ጎይታ ህይወት ጎይታ ህይወተይ ኦሆ። ጎይታ ጎይታ፣ ጎይታ ህይወተይ ኢኻ። ጎይታ ህይወተይ ኢኻ። በልዎ፣ ጎይታ ህይወተይ ኢኻ። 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 ኣባኻ ኣብቲ ኩሉ ዝኽእል ነገረይ ውዱእ እዩ። ኣባኻ ኣብቲ ኩሉ ዝኽእል ጉዳየይ ፍሉጥ። ኣባኻ ኣብቲ ኩሉ ዝኽእል ነገረይ ውዱእ እዩ። ኣባኻ ኣብቲ ኩሉ ዝፈልጥ ጉዳየይ ፍሉጥ። ነገረይ ውዱእ እዩ። ነገረይ ውዱእ። ጉዳየይ ውዱእ እዩ። ጉዳየይ ፍሉጥ እዩ። ነገረይ ፍሉጥ። ጉዳየይ ፍሉጥ እዩ። ጉዳየይ ጎይታ ህይወተይ ኢኻ። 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 ኢየሱስ ጎይታ ኢኻ ኢለ ዝእውጆ ኣዋጅ መዓስ ጥራይ ኮይኑ ናይ ዓወተይ ዓውታ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ ከምቲ ናይ ፈለማ ከምቲ ናይ መጀመርታ ኣብ ኩሉ ግዜ ኣብ ኩሉ ኩነታት ጎይታ ህይወተይ ኢኻ ከምቲ ናይ ፈለማ ከምቲ ናይ መጀመርታ ጎይታ ህይወተይ ኢኻ። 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 ህይወተይ ኢኻ፣ ጎይታ ህይወተይ ኢኻ፣ ጎይታ ህይወተይ ኢኻ። ጎይታ ህይወተይ ኢኻ፣ ጎይታ ህይወተይ ኢኻ። ጎይታ ክብሪ። ነኽብረካ፣ ነመስግነካ፣ ንስምካ ልዕል ነብሎ። ብሩኽ ኣምላኽ፣ ብሓቂ ንስኻ የሱስ ክርስቶስ ኣብ ሰማይን ኣብ ምድርን ኣብ ትሕቲ ምድርን ንዘለኣለም ጎይታ ኢኻ። ጎይታ ህይወትና ኢኻ። ገዛኢና ኢኻ። ፈቲና ንግዛኣካ፣ ፈቲና ነምልኸካ፣ ፈቲና ንሰግደልካ፣ መስዋዕቲ ምስጋና ነቕርበልካ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። በዚ ረፍዲ እዚ ማእከልና ስለ ዘለኻ፣ ህያው መንፈስ ቅዱስ፣ ማእከልና ብኽብሪ ትመላለስ ስለ ዘለኻ፣ ክብሪ ንኣኻ ይኹን። እግዚኣብሔር፣ ንውሽጥና ተረስርሶ፣ ንመንፈስና ትሕድሶ፣ ንኣዕጽምትናን ኣንጉዕናን ኩሉ ተጸጥዖ ብመንፈስካ። እግዚኣብሔር፣ ሓይሊ ትበና፣ ንኹሉ ድኻምና ትወስድ፣ ንቁጻርና ትፈትሕ፣ ጸልማትና ካባና ተርሕቆ፣ ትቕንጥጦ። እግዚኣብሔር፣ ሓድሽ ነገር ትገብር። እግዚኣብሔር ኣምላኽና፣ ንህይወትና ትበጽሖ ስለ ዘለኻ ተመስገን። ኣብ ማእከልና ስለ ዘለኻ ተመስገን። ኣንታ ፈውስና፣ ሓበናን ደገፍናን ኣምላኽናን፣ ዝፈተኻና ዘፍቀርካና፣ ብስምና ዝፈለጥካናን ዝጸዋዕካናን፣ ብዘይሓልፍ ፍቕሪ ዘፍቀርካና፣ ጸጋ ዝሃብካና፣ ዘድሓንካና፣ ወረስቲ መንግስትኻ ዝገበርካና፣ ምስ ቅዱሳን ጻድቃን ዝቖጸርካና እግዚኣብሔር ኣምላኽና፣ ክብሪ ኩሉ ንኣኻ ንበካ ኣሎና። ወጎይታ፣ ሎሚ ተኣኪብና ዘለና ውሬታ ክንመልስ እዩ። ዝገበርካልና ቁጽሪ ዘይብሉ፣ ማእለያ ዘይብሉ ስለ ዝኾነ፣ እቲ ምሕረትካ ስለ ዘይውዳእ፣ እቲ ምድሓንካ ስለ ዘይውዳእ፣ ሳህልኻ ስለ ዝረኣና፣ እግዚኣብሔር፣ ግሩም ነገር ስለ ዝረኣና፣ ሎሚ ንኣኻ ክነምልኽ፣ ንኣኻ ክነኽብር ኢና ተኣኪብና ዘሎና። ወእግዚኣብሔር፣ ንኹሉ ኣምልኾና ክበረሉ፣ ኣምልኾና ተቐበሎ፣ መስዋዕቲ ኮይኑ ኣብ ኣጸድካ ይእቶ። ብምስጋናና ኩሉ ባህ ይበልካ፣ ብኣምልኾና ኩሉ ባህ ይበልካ፣ ብምእካብና ኩሉ ባህ ይበልካ፣ ብምዝማርና ኩሉ ባህ ይበልካ እግዚኣብሔር። ጎይታ፣ ኩሉ ክብሪ ንኣኻ ይኹን። እዛ መዓልቲ እዚኣ እግዚኣብሔር ፍልይቲ መዓልቲ ግበረልና። በዛ መዓልቲ እዚኣ ንነፍሲ ወከፍና ክትዛረቦ ዝደለኻ ቃልካ ኣፍስሰልና። ተዛረበና፣ ኣይትሕለፈና። ኩሉ ክብሪ ንኣኻ ንበካ። ሕጂ ድማ ጎይታ፣ ካብቲ ዝሃብካና መቒልና ክንህብ ዕሽርናን ሙባእናን ናይ ፍታው ህያብናን ኩሉ እግዚኣብሔር ሒዝና ኣብ ቅድሜኻ ቀሪብና ኣለና እሞ፣ ንኹሉ ህያባትና ከም ምእዝ መስዋዕቲ ተቐበሎ። ኩሉ ክብሪ ንኣኻ፣ መዓልትና ኩሉ ብሩኽ ግበር ብስም የሱስ። ኣሜን። ክብሪ ንእግዚኣብሔር ይኹን። ጎይታ ኣብ ማእከልና ኣሎ። ክብሪ ንኣምላኽ። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣብ ቤት እግዚኣብሔር ካብ ምዃን ዘሐጉስ የለን። ቤት እግዚኣብሔር ዘሐጉስ እዩ። ቤት ኣምላኽ ዘሐጉስ እዩ። ኣብቲ ፈጣሪኻ ዝምለኸሉ፣ ደኳኒኻ ዝምለኸሉ ቦታ ምርካብ እጹብ ድንቂ እዩ። እግዚኣብሔር ይመስገን። ተዓደለ ጥራይ እዩ ዝረኽቦ እሞ፣ እግዚኣብሔር ነዚ ዕጫ እዚ ስለ ዘብቅዓና፣ ነዚ ዕድል እዚ ንኣምላኽ ከነምልኽ፣ ንስሙ ከነኽብር፣ እግዚኣብሔር ዕድል ስለ ዝሃበና ንኣምላኽና ኣዚና ነመስግኖ። ክብሪ ንኣምላኽ ይኹን። ኣጋይሽ እንተለኹም ንመጀመርያ ግዜ ዝመጻእኩም፣ እንኳዕ ደሓን መጻእኩም ክብለኩም ይደሊ። እንዳ ኣንጎሶም ሰምሃር ኣብ ቅድሜና ተረኺባ ኣላ። ሓቀይ ሰምሃር፣ ሓቀይ ደ ሽም? ጽቡቕ ኣለኹ። ነፊዐ ሰምሃር፣ እንኳዕ ደሓን መጻእኪ። ኩልኻትኩም እንኳዕ ደሓን መጻእኪ በልዋ። እግዚኣብሔር ይባረኽ። ጽቡቕ ጌርኩም። እንታይ ደኣ እቲ ገሊኹም ኣብ ካልእ ኢኹም ዘለኹም። ክብሪ ንኣምላኽ ይኹን። ካልኦት ኣጋይሽ ዘለኹም ንመጀመርያ ግዜ ዝመጻእኩም፣ እንኳዕ ደሓን መጻእኩም ክብለኩም ይፈቱ። ጥቓ መርሃዊት ዘላ ብየማንኪ መን እያ? ጋሻ እያ መስለኒ። እንኳዕ ደሓን፣ ሓፍ እስኪ በሊ ክንርእየኪ። ኣጆኺ። እግዚኣብሔር ይባረኽ። እንኳዕ ደሓን መጻእኪ ናብ ቤት እግዚኣብሔር። ክብሪ ንኣምላኽ ይኹን። ጽቡቕ ጌርና ደሓር ክንላለየኪ ኢና። ክብሪ ንኣምላኽ ይኹን። ካልእ ንመጀመርያ ግዜ ዝመጸ እንተሎ ሰላም ክንብሎ ንደሊ፣ እንተዘይኮነ ከምቲ ኩሉ ግዜ ንብሎ ንሓድሕድና ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልና ንሓድሕድና ሰላም ክንበሃሃል ኢና። ኣብ ጥቓኹም ሰብ ተዘየሎ ሓፍ ኢልኩም ቅርብ ኢልኩም ሰላም በሉ፣ በይንኹም ዘለኹም። ክብሪ ንእግዚኣብሔር ይኹን። ናብ ቃል እግዚኣብሔር ቅድሚ ምኻድና ሓደ ሓደ መተንባህታታት ኣለና። ኤሊም ኣቤላ፣ ኤሊም ሚካኤል። እሺ፣ ክብሪ ንኣምላኽ ይኹን። መተንባህታ ሎሚ ንሳ እያ ተቕርብ። ካልእ መተንባህታ ዘለና ኣብ ዲሰምበር ዕለት 7ን ዕለት 14ን ዘለዋና ኣይትረስዕወን። ካልእ ናይ ኣሓት ከዓኒ ናይ ክሪስማስ ግዜ ኣብ ዲሰምበር፣ እቲ ዕለታ ረሲዐያ፣ ዲሰምበር ክንደይ እያ ዘዘክረኒ ካብተን ኣሓት? ዲሰምበር 28 ድያ ዘላ እታ ፕሮግራም? ናይ ኣሓት ፕሮግራም ኣብ ዲሰምበር ናይ ክሪስማስ ዓመት ዓመት ዝገብርኣ ፍልይቲ ኣኼባ ኣላተን። ንሳ እውን እታ ዕለታ ከዘክረኩም እዩ። ዕለት 7 ናይ ሰብ ሓዳር ኣገልግሎት ኣለና። ዕለት 14 ዲሰምበር ከኣ ናይ ኣባላት ኣኼባ ኣለና። ክብሪ ንኣምላኽ ይኹን። ኤሊም ጓልና ድማ ጽባሕ ሰንበት ምስ ታንክስጊቪንግ ኣተሓሒዝና ግሩም ዝኾነ ግዜ ክህልወና እዩ እሞ፣ ሽዑ እንታይ ሓሳብ ከም ዘለዎም እዞም ደቅና ነግረና እያ። ክብሪ ንኣምላኽ ይኹን። ሰላም ኣምላኽ ንዓኻትኩም ይኹን። ሎምዓንቲ ናይ መንእሰያት ወይ ማራናታ ተባሂልና ንፍለጥ ናይ ያንግ ኣዳልት ሚኒስትሪ ወኪለ እየ መፅየ ዘለኹ። ብዛዕባ ዝመፅእ ዘሎ ሰንበት መደባትና ክካፍለኩም። እዚኣ ትመፅእ ዘላ ሰንበት ብመልክዕ መግቢ ጌርና ፋንድሬዘር ክንገብር እዩ እቲ መደብና ድሕሪ ቸርች ሰርቪስ፣ like always። እቲ ዕላማና ከዓኒ ኣብዚ ትዊን ሲቲስ ዝርከቡ ሆምለስ ሰባት ንክንሕግዝ እዩ። So that's our plan. And why we're doing this, ከምቲ ልሙድ እቲ ከቢድ ግዜ ናይ ዊንተር ይመፀና ወይ ይኣትወና ስለ ዘሎ፣ ንሕና ከዓ ተቐዳዲምና ኣብዚ ትዊን ሲቲስ ዘለዉ ከም ዝበልኩም ሰባት ወይ ሓገዝ ዘድልዮም ክንሕግዞም እዩ እቲ ዕላማና። And መሰጋገሪ ዝኸውን ነገራት ክንዕድል እዩ እቲ ድሌትና። So especially ድራይቭ ንገብር ኣብ ዝተፈላለየ ቦታታት ንርኢ ኢና፣ like ሓገዝ ዘድልዮም ኣዴታት ወይ ቆልዑ፣ and ክንሕግዝ ከም ንኽእል ስኒ like ይርድኣና እዩ፣ at least ብንእሽተይ ነገር ወላ ብዓቢ ነገር እንተዘይኮነ። ካብቲ ክንዕድሎ ኢልና ዝመደብናዮ ከም በዓል ቆቢዕ፣ ጓንቲ፣ ሻርባ፣ ጃኬት፣ ምስኡ እውን ንኣሽቱ መጽሓፍ ቅዱስ ክንዕድል እዩ እቲ መደብና። And so ስለዚ ኔክስት እዛ ትመጽእ ዘላ ሰንበት በዚ ክትድግፉና ኢና ንሓትት። And ብዝተፈላለየ መልክዕ ክትሕግዙና ትደልዩ እውን like ንቕበል ኢና። Like ብተግባር ክትሕግዙና ትደልዩ ፕሊስ መጺኹም ንዓይ ርኸቡኒ፣ ክንዘራረብ፣ ክንተሓጋገዝ። And ብዶኔት ክትገብሩ ትደልይዎ ነገር ንሕና ኣሎ። እዚ ኣብ ትዊን ሲቲስ ዘለዉ ሆምለስ ሰባት ስኒ ክሕግዝ ዝኽእል እዩ፣ ይጠቅም እዩ። Whether ክዳውንቲ፣ መጽሓፍቲ፣ anything like that like ይጠቕሞም እዩ ትብሉ ነገራት ንሕና ኣሎ ከዓኒ ስቲል መጺኹም ንገሩኒ፣ ክቕበለኩም እኽእል እየ። ክንሕግዝ፣ ክንተሓጋገዝ ኣብ ቅድሚ ኣምላኽ ዓቢ ጸጋ እዩ፣ ዓቢ በረኸት እዩ። And ከምቲ ቃል ኣምላኽ ዝብሎ ከዓኒ ኣብ ምሳሌ 19:17 እቲ ንድኻ ዝርሕርሓሉ ንእግዚኣብሔር የለቅሖ፣ ንሱ እውን ንሰናይ ግብሪ ክፈድዮ እዩ ዝብል ኣብኡ ተመርኪስና ክንተሓጋገዝ፣ ክንደጋገፍ እየ ዝሓትት። So እዚኣ ትመጽእ ዘላ ሰንበት ከከም ዓቕምና በብዝተፈላለየ መልክዕ ክንተሓጋገዝ and ዓቕምና ከም ዝፈቐዶ ከዓ ክንህብ and ክትሓብሩና ኣብቲ መደብና ናይ ኔክስት ሰንበት ፋንድሬዘር ትሕትና ይሓተኩም። Thank you. ክብሪ ንኣምላኽ ይኹን። ጎይታ ባርክኪ። እግዚኣብሔር ይባረኽ። እቲ ሓሳብ ኣዝዩ ግሩም ሓሳብ እዩ። ንድኻታት ንምሕጋዝ ዘለና ኤክስትራ ዝኾነ ይኹን ዘይኣረገ ደሓን ዝኾነ ክኽደንዎ ይኽእሉ እዮም እንብሎ፣ ብፍላይ እዚ ቁሪ ስለ ዝኾነ ጃኬት፣ ግሎቭ፣ ቆቢዕ፣ ከምኡውን ጽባሕ ምሳሕ ተዳልዩ ኣሎ። ጽባሕ ሰንበት ምሳሕ ክግበር እዩ። ስለዚ ምሳሕ ክንበልዕ ከለና ከምቲ ንድኻታት ክንሕግዝ ኢልና እንገብሮ እናኸፈልና ኢና ክንበልዕ። እቲ ዝከኣለና ምስ ገበርና፣ ንሳቶም እውን ገዚኦም ዓዲጎም ዘዳልውዎ ከይዶም እውን ከብጽሕዎ እዮም ማለት እዩ ኣብቶም ድኻታት። ክልቲኡ ነገር እዮም ክገብሩ፣ ነቶም ድኻታት ክሞቑ፣ እንደገና እውን ወንጌል ከዓ ክሰምዑ መጽሓፍ ቅዱስ ብምሃብ ክገብሩ ሓሲቦም ኣለዉ። ኖብል ዝኾነ ሓሳብ እዩ። ክብሪ ንኣምላኽ ይኹን። ፍቓድ እግዚኣብሔር እዩ እሞ ኣምላኽ ከምቲ ኣብ ልብና ዝበለና ኔክስት ሳንደይ ተዳሊና ንምጻእ። እግዚኣብሔር ይባርኽኩም። ካልእ ሎሚ ንኣምላኽና ብኽልተ ነገር፣ በቲ ሓደ ወገን ጸሎት፣ በቲ ሓደ ወገን ከዓ ምስጋና። ዝሓለፈ ግዜ ካናዳ ከይደ ነይረ። ካናዳ ዝኸድኩሉ ምኽንያት ምሳይ መገላግልተይ፣ መጓይተይ፣ መተዓቢተይ፣ መማህርተይ፣ ናብ ጎይታ ከዓ ብሓንሳእ ዝመጻና ዓርከይ ኣብ ቤት ማእሰርቲ እዩ ዘሎ። ስለ ወንጌል ልክዕ 20 ዓመት ኮይኑ ካብ ዝእሰር፣ 20 years። ኩሎም እቶም ቅዱሳን ኣቦታት ስለ ጎይታ ኣብ ቤት ማእሰርቲ ተኣሲሮም ዘለዉ ን20 ዓመት ኮይኑ። ስለዚ ካናዳ ዝኸድኩ ነዚ ዓርከይ ደቁ ክሪኦም እየ። ከይደ ምስኦም ግዜ ክሕልፍ። ምስ ረኣዩኒ ኣቦኦም ዝረኸቡ ኮይኑ እዩ ተሰሚዕዎም። ነቢዕና፣ ጸሊና፣ ስሒቕና፣ እናዘከርናዮም ተሓጒስና፣ ቃል ኣምላኽ ኣንቢብና፣ ጸሊና ማለት እዩ። ክብሪ ንኣምላኽ ይኹን። እግዚኣብሔር መገዲ ኣለዎ። እቶም ኣብ ቤት ማእሰርቲ ዘለዉ ናይ እምነት ጀጋኑ እዮም። ስለ ክርስቶስ ኢሎም፣ ንምቾት ርእሶም ኢሎም፣ ስም ክርስቶስ ክኽሕዱ፣ ንእግዚኣብሔር ኣይነምልኾን ኢና ከይብሉ ጸኒዖም ደው ኢሎም ን20 ዓመት ዝኣክል ዋጋ ከፊሎም ኣለዉ። ኣኽሊሎም ዓስቦም ካብ ኣምላኽ ክቕበልዎ እዮም። The blood of martyrs is the seed of a church ዝበሃል ምስላ ኣሎ። ምንም እኳ ንምዕጋት እቲ ወንጌል ሰይጣን ዘለዓዓሎ ማዕበል ከቢድ እንተኾነ፣ ወንጌል ግን ኣይእሰርን እዩ። ክንድቲ ቤተ ክርስቲያን ዝጸበባ ክንዱ እያ ትሰፍሕ። ሓሰኽሰኽ እያ ትብል። ኣብ ግብፂ ከለዉ ደቂ እስራኤል ክንድቲ ዘጽበብሎምሲ እግዚኣብሔር ከዓ ኣሰሰኖምን ኣብዝሖምን ይብል። ስለዚ ፍረ ናታቶም እዩ። እዚ ኩሉ ኣብ ኩሉ ቦታ ህዝብና ዝድሕን፣ ንጎይታ ዝስዕብ፣ ክንደይ መንእሰያት ብብዝሒ ናብ እግዚኣብሔር ዝመፁ ዘለዉ፣ እግዚኣብሔር ዓስቢ ናይቶም ኣብ ቤት ማእሰርቲ ኣትዮም ዋጋ ዝኸፍሉ ዘለዉ ከም ዝኾነ ክንርስዕ የብልና። ሎም መዓልቲ ትማሊ ኣብ ናይ ክርስቲያን ቻናል ሬድዮ ፕሮግራም ኣብ ኤርትራ ዘለዉ እሱራት ይዝክርዎም ነይሮም። ኣብዚ ናይ ዝዓዲ እንግሊሽ ሰርቪስ ይጽብጽብዎም ነይሮም። ኣስማቶም በዓል መን ምዃኖም ይጽብጽቡ ነይሮም። ገሪምኒ። ስለዚ ሎሚ ንዓኣቶም እንዝክረሉ ግዜ እዩ። ይዝከር እዩ ዘሎ ኣብ ኩሉ ቦታ። ኣብ ጸሎትና ንዘክሮም። ነቶም ቤተሰቦም እግዚኣብሔር ክሳብ ሕጂ ትዕግስትን ጽንዓትን ሂብዎም ብህይወት ምህላዎም፣ እቶም ደቆም ዓብዮም ኣብ ቤት እግዚኣብሔር ተተኺሎም ንእግዚኣብሔር ከገልግሉ፣ ንእግዚኣብሔር ከመስግኑ ምርኣይ፣ ንዓኣቶም ድማ እግዚኣብሔር ፍቓዱ እንተኾይኑ ብኡ ክሓልፉ እንተኢልዎም ፍቓዱ ጥራይ ይኹን፣ ክወፁ እንተኢልዎም ከዓ ክወፁ እዮም። እቲ ዘሐጉስ ግን ኣብ እምነቶም ጸኒዖም ምንባሮም እዩ። እቲ ቀንዲ ነገር ከዓ ንሱ እዩ። ስለዚ ንኣምላኽና ኣዚና ነመስግኖ ስለቶም ኣብ ቤት ማእሰርቲ ዘለዉ ኣሕዋትናን ወገናትናን ከዓ እግዚኣብሔር ጸጋን ሓይልን ጽንዓትን ክህቦም ክሳዕ መወዳእታ ክጸንዑ፣ ብፍላይ ከዓ ንስድራ ቤቶም ከዓ ሓይልን ጸጋን ክህቦም ክንጽሊ ይግባአና እዩ። ብጣዕሚ ዘገርም ነገር እዩ። እግዚኣብሔር ነቶም ቤተሰብ ዝሃቦም ጽንዓትን ጸጋን ብጣዕሚ ዘገርም እዩ። እግዚኣብሔር ኩሉ ግዜ ካብ ዓቕምኻ ንላዕሊ ይፍትነካን እዩ። ስለዚ ካብ ቤተሰቦም ተፈልዮም ን20 ዓመት ክነብሩ ከለዉ እግዚኣብሔር ዘርኣዮም ጸጋ፣ እግዚኣብሔር ኣቦ ዘኽታማትን ጠበቓ መበለታትን ስለ ዝኾነ ኣብ ጎንቶም ወለዶም ዝሰኣኑ ኮይኑ እግዚኣብሔር ስለ ዝረድኦም ንኣምላኽና ኣዚና ነመስግኖ። ክብሪ ንኣምላኽ ይኹን። ኣይነጉረምርምን ኣይነማርርን፣ ክኸውን ግድን እዩ። ስለ ክርስቶስ መከራ ምጽጋብ ማለት ዘሎ እዩ፣ ህልው እዩ፣ ክኸውን እዩ። ኣብዚ ዓዲ ስለ ዘለና ብዙሕ ከምኡታት ኣይበጽሓናን ኢልና ንሓስብ ንኸውን፣ ሰይጣን ግን ኣይዓርፍን እዩ። ብዝተፈላለየ መገዲ ይመጽእ እዩ። ነታ ትበቁል ዘላ ናይ ክርስቶስ ማሕበር ንምድቋስን ንምጥፋእን ሰይጣን ዓሪፉ ኣይፈልጥን እዩ። ንሳ ኸዓ እናወሰኸት፣ እናዓበየት፣ እናሰሰነት ትኸይድ እምበር ኣይትጠፍእን እያ። ነገስታት ይለዓሉ፣ ነገስታት ይወርዱ፣ ሽመተኛታት ይሽየሙ፣ ሽመተኛታት ይጠፍኡ፣ ወለዶ ይመጽእ፣ ወለዶ ይትካእ። ማሕበር ክርስቶስ ግና ዘለኣለም ጸኒዓ ትነብር። ምኽንያቱ ኣምላኽ ዝጀመራ ስለ ዝኾነ፣ ጀማሪኣን ደምዳሚኣን ንሱ እዩ። ኣብ ምድሪ ኣላ ሕጂ፣ እቶም ዝኸዱ ኸይዶም ኣለዉ። ኣብ መወዳእታ ኸዓ ንዘለኣለም ምስ ክርስቶስ ማሕበሩ ክትነብር እያ፣ ኣይትጠፍእን እያ። ዘጥፍእዋ፣ ከጥፍእዋ ዝለዓሉ ብዙሓት እዮም። ንሳቶም ይጠፍኡ፣ ንሳቶም ይሓልፉ። ማሕበር ክርስቶስ ግና ንዘለኣለም እያ ትነብር። ክብሪ ንኣምላኽ ይኹን። ስለዚ ሓጺር ጸሎት ክንጽሊ ኢና፣ ብድሕሪኡ ቃል ኣምላኽ ክመጸና እዩ። ኣብ ዘዘለናዮ ሓፍ ተኢልና ጽቡቕ። ስለ እቶም ሓሳረ መከራ ዝጸግቡ ዘለዉ፣ ኣብ ብዘላ ምድሪ ተዘሪኦም ዘለዉ ክርስትያናት፣ መገላግልትና፣ መተዓይይትና፣ ኣሕዋትና፣ ነታ መንግስቲ ኣምላኽ ዝተሰለፉ ስሊኦም ኣብ ቅድሚ እግዚኣብሔር ክንቀርብ ኢና። ከምኡ እቲ ጽሑፍ ስለ ዝእዝዘና። ሓጺር ጸሎት። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኣሕዋትና ብስምካ ዝኣመኑ ዓበይቲ ኣቦታት፣ ንኣሽቱ፣ ስለ ስምካ ኣብ ቤት ማእሰርቲ ተኣሲሮም ዘለዉ፣ ኣብ ውሽጢ ሃገርና ኤርትራ ዘለዉ፣ ኣብ ካልእ ሃገራት እውን ዘለዉ፣ ሓሳረ መከራ ዝጸግቡ፣ ከምቲ ቃልካ ዝብሎ፣ ኣብ ስግኦም ከም ዘለኹም ኮንኩም ዘክርዎም ኢሉ እዩ እሞ፣ ኣብቲ ዘለውዎ ቦታ ከም ዘለና ኮይንና ንዝክሮም ኣሎና። እግዚኣብሔር፣ ሰማያትካ ከፊትካ ምሕረትካ ከተርእዮም፣ መወዳእታ ክትገብረሎም፣ ንመከርኦም እግዚኣብሔር ክትውድኦ፣ ገጽ ደቆም፣ ገጽ ኣንስቶም፣ ገጽ ኣሕዋቶም ክርእዩ፣ ሓቒፎም ቤተሰቦም ክስዕሙ እግዚኣብሔር ዕድል ክትቦም ብስም ኢየሱስ ክርስቶስ ንጽሊ ኣሎና። ኣብ እምነቶም ክጸንዑ ጸጋ ስለ ዝሃብካዮም ድማ ነመስግነካ። እሙናት ኮይኖም ክሳዕ እዛ ሰዓት እዚኣ ንምቾት ስግኦም ኢሎም ነቲ ሓቂ ከየመሳመሱ ደው ክብሉ ስለ ዝረዳእካዮም፣ በዚኣ ንሓልፍ እምበር እምነትናስ ኣይንገድፍን ኢሎም፣ ወኣምላኽ፣ ኣብ ቅድሜኻ እሙናት ኮይኖም ምስክርካ ክኾኑ ስለ ዝረዳእካዮም፣ ክብሪ ኩሉ ንኣኻ ይኹን። ኦ ጎይታ፣ ንኹሎም ስድራ ቤቶም ከኣ ኣብ ኩሉ ቦታ ዘለዉ ንዓበይትን ንናእሽቱን እግዚኣብሔር ምጽንናዕ ክትኮኖም፣ ደገፍካ ከይፍለዮም፣ እግዚኣብሔር ነቶም ኣቦ ዘይብሎም ኣቦ፣ ነተን ሰብኡተን ዝሰኣና መበለታት ከኣ እግዚኣብሔር ጎይታ ሰራዊት ኣቦ ጸግዒ ክትኮነን፣ ጠበቓ ክትኮነን፣ ንኹሎም ክትድግፎም በዛ ሰዓት እዚኣ ብስም ኢየሱስ ክርስቶስ ንጽሊ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። እቲ ጽሑፍ ክፍጸም ግድን እዩ። ወዲ ሰብሲ ከምቲ እተጻሕፈሉ እዩ ዝኸይድ ተባሂሉ ኣሎ። ንስኻ ዝበልካዮ ክኸውን እዩ፣ እቲ ጽሑፍ ክፍጸም እዩ። ነቲ ጽሑፍ ዝፍጽሙ ሰባት ግና ወይልኦም እግዚኣብሔር። ንስኻ ግና መሓሪ ኢኻ እሞ ኣምላኽ፣ ስለቶም መከራ ዘምጽኡን ዘውርዱን መከራ ዘጽግብዎም ዘለዉ እውን ምሕረት ንልምን። ፍርዶም ኣይኮነን፣ ምሕረት ኢና ንደሊ እግዚኣብሔር። ልቦም ክምለስ ንደሊ፣ ንኣኻ ክርእዩኻን ብዝገበርዎ ክጠዓሱን ንደሊ ኣለና። እግዚኣብሔር ኣምላኽ ብምሕረትካ ብጽሓዮም። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ኣብ ዘዘለናዮ ኮፍ ክንብል ኢና። ቃል እግዚኣብሔር ኣምላኽ መልእኽቲ ዘምጻልና ሎሚ ሓውና ዮሴፍ ማና እዩ። እግዚኣብሔር ብኡ ገይሩ ነፍሲ ወከፍና ክዛረበና እዩ። ክብሪ ንኣምላኽ ይኹን። ኣለዎ ቃል ኣምላኽ። ጎይታ ቃል ኣለዎ። ንዓይ ቃል ኣለዎ እስኪ በሉ። ንዓይ ቃል ኣለዎ። ገሊኹምስ ይብልኩምን የብሉን ማለት እዩ። ንዓኹምስ የብሉን። ነቶም ኣለዎ ዘይበልኩም እስኪ ብሓንሳእ እግዚኣብሔር በሉ። ዓው ኢልኩም እግዚኣብሔር ንዓይ ቃል ኣለዎ። ክብሪ ንኣምላኽ ይኹን። ጎይታ ይባረክ። ኢየሱስ ጎይታ እዩ። እቲ ኣርእስቲ ሒዘዮ ዘለኹ ድማ ምስዚ ፓስተር ክዛረበና ዝጸንሐ ምስኡ ዓብዪ ዝምድና ዘለዎ እዩ። ከምኡ ከም ዘለዎ እውን ኣይፈለጥኩን ኣነ። እግዚኣብሔር ግን እሱ ይፈልጥ እዩ። ኣሜን። ስም የሱስ ይባረኽ። የሱስ ጎይታ እዩ። ኣሜን። የሱስ ክመጽእ እዩ። ማራናታ። ጎይታ የሱስ ይባረኽ። እቶም ናይ ቀደም ኣቦታትና እንታይ እዮም ዝብሉ ነይሮም? ክራኸቡ ከለዉ፣ "ደሓን ዶ?" ገለ የለን፣ ከም ትግርኛ። "ማራናታ" ኣብ መንገዲ ክራኸቡ ከለዉ፣ ክሓርሱ ክኸዱ ከለዉ፣ "ማራናታ" ይበሃሉ። "የሱስ ክመጽእ እዩ" ይበሃሉ ነይሮም። ኣሜን። ናይ ብሓቂ የሱስ ክመጽእ እዩ። መጽሓፍ ቅዱስ እንድሕር ዳ ርኢናዮ፣ ኣብ ካልእ ምዕራፋት ከማን ምኻድ ኣየድልየኩምን እዩ። ኣብ ማቴዎስ 24 ጥራይ ኺዱ። እዚ ዝፍጸም ዘሎ ኩሉ ነገር ናይ ጎይታ ምጽኣት ትንቢታት ይፍጸም ከም ዘሎ ቃል ኣምላኽ ይነግረና። ብሓጺሩ እውን ኩላህና ኣብ ቤተሰብና ንኺድ እሞ፣ ቅድሚ 40 50 ዓመት ዝነበረ ፍቕሪ ናይ ቤተሰብናን ሕጅን እንድሕር ዳ ርኢናዮ ሲ፣ ኣዛምድዎ እስኪ ኩልኹም ሕሰብዎ። ቀደም ከመይ ሰብ ይፋቐር ነይሩ? ሕጂ ግን ፍቕሪ እንዳዝሓለት መጽያ። ኣብቲ ቃል ከኣ እንታይ ይብለና? ፍቕሪ ድማ እንታይ ክትከውን እያ? ክዝሕል እያ ይብለና። እግዚኣብሔር ህያው እዩ። ኣሜን። ኣብ ቤት ኣምላኽ ከምዚ ኢልና ምርኻብና፣ ቃል ኣምላኽ ምስማዕና፣ እቲ ዓቢ፣ ዓቢ ዕድሎት እዩ። ጎይታ ይባረኽ። ስም የሱስ ይባረኽ። እስራኤላውያን ካብ ግብጺ ክወጹ ከለዉ፣ ካብታ ምድሪ ግብጺ ክወጹላ ጀመሩ መዓልቲ፣ ጎይታ ከም ተቐበሉ፣ ጉዕዞ ናይ ክርስትና ከም ዝጀመሩ ንሕሰቦ። ን40 ዓመት ብዝገበርዎ ሓጢኣትን ምጉርምራምን፣ መገዲ 40 መዓልቲ ሲና ክነሳ፣ ንዓኣቶም ግን 40 ዓመት ምስ ኮነት፣ ልክዕ 40 ዓመት ክኾን ከሎ፣ ካብ ጆርዳን ስግር ኢሎም ኣብ ጎልጎ ያሪኮ ሻጢም ኣብ ዝበሃል ቦታ ድንኳኖም ተኺሎም ዓሪፎም ነበሩ ይብለና። እስራኤልሲ ድንኳኑ ተኺሉ ዓሪፉ ነበረ ይብለና። ሽዑ እቲ ንጉስ ኣብቲ ከባቢ ዝነበረ ናይ ሞኣብ ምስ ረኣዮምሲ፣ ብዕራይ ኣብ መሮሮ ሳዕሪ ከም ዝበልዕ፣ ንዓይ ድማ ዝበልዓኒ ህዝቢ ካብ እስራኤል ይመጽእ ኣሎ እሞ ኢሉሲ፣ ሓደ ስፔሻሊስት ጠንቋላይ ክጽውዕ ተገዲዱ ማለት እዩ። እቲ ጠንቋሊ ምስ መጸ፣ ንእስራኤል ኣብ በረኽቲ ኮይኑ ክረግቦም ምስ ደለየ፣ ጎልጎል ተሸፊኑ፣ ብድንኳን እስራኤላውያን ተሸፊኑ ምስ ረኣየ፣ በቃ ምልእ ኢሎም ምስ ረኣዮምሲ፣ ዓሪፎም ደቂሶም ምስ ረኣዮምሲ፣ ክረግሞም ምስ ጀመረስ፣ እግዚኣብሔር እንታይ ኢልዎ? "እዚ ህዝቢ እዚ ምሩቕ እዩ፣ ኣይትርጎሞ" ኢልዎ። የሱስ ጎይታ እዩ። ሎሚ ድማ የሱስ ኣብ የማን ኣቦ ኮይኑ ንዓና እንታይ ዝገብረልና? ይጣበቐልና። መርገም ናባና ክመጽእ ከሎ፣ "እዚ ብክርስቶስ ብደመይ ዝደሓነ ሰብ እዩ፣ መርገም ኣይሰርሕን። ኣብ ያዕቆብ ኣስማት ኣይሰርሕን፣ ኣብ እስራኤል ድማ ድግምቲ ኣይሰርሕን" ኢሉ። ኣሜን። "ኣንታ ያዕቆብ ማሕደርካ፣ ኣንታ እስራኤልከ መቕደስካ ክንደይ ይጽብቕ" ኢልዎ። የሱስ ጎይታ እዩ። እግዚኣብሔር እሙን እዩ። እቲ ሓላዊና ዘይታኸስ ኣምላኽ እዩ እሞ ስሙ ብሩኽ ይኹን። ኣሜን። ሽግር ክመጻና ከሎ፣ የዒንትና ናብ ምንታይ ነልዕል? ናብ ኣምላኽ። ናብ ኣኽራናት ኣይነልዕል። እንታይ ደኣ? "የዒንተይሲ ናብ ኣኽራን ኣልዕል ኣለኹ፣ ረድኤተይሲ ካብ መን እዩ ዝመጽኣኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጽኣኒ" ኢሉ። ኣሜን። የሱስ ጎይታ እዩ። ኩላህና ካብ ዘለናዮ ክንትስእ ኢና። ኣብ ሓድሽ ኪዳን ኣብ ቀዳማይ ጴጥሮስ ምዕራፍ 5 ካብ ፍቕዲ 1 ስጋዕ 11 ዘሎ ከንብብ እየ። ኩላህና ብሓንሳእ ሓቢርና ከነንብቦ ኢና። ጎይታ ይባረኽ። ሃሌሉያ። ስም የሱስ ይባረኽ። ብጌታ በኢየሱስ ክርስቶስ ስም ከንብቦ እየ። እምበኣርሲ ነቶም ኣብ ማእከሎም ዘለኹም ሽማግለታት ኣነ መሻማግልቶም ብስቓይ ክርስቶስ ድማ መስካሪ ኣብቲ ደሓር ክግለጽ ዘለዎ ክብሪ እውን ተማቓሊ እየ እሞ እምዕዶም ኣለኹ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ እውን ኣይኹን። ነቲ መጓሰ ኣርኣያ እናኾንኩም እምበር ኣብተን ማሕበራት ከም ጎይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ኣቱም መንእሰያት ከምኡ ነቶም ዝዓብዩኹም ተገዝእዎም። ኣምላኽ ንዕቡያት ይማዕቶም፣ ንትሑታት ግና ጸጋ ይህቦም እዩ እሞ ኩላትኩም ንሓድሕድኩም ምእንቲ ክትገዛዝኡ ትሕትና ተዓጠቑ። ደጊም ብግዜኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ ተጠንቀቑ፣ ንቕሑ። እዚ ሓሳረ መከራ እዚ ነቶም ኣብ ዓለም ዘሎ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኹም ተቓወምዎ። እዚኣ እታ ርእስና ሎማዓቲ። እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩምን እዩ። ንዘለኣለም ንእኡ ክብርን ስልጣንን ይኹኖ። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ንቁሩብ ግዜ ሓሳረ መከራ ምስ ረኸብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩምን ክስርተኩምን እዩ። ንጸሊ። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኼ፣ ናይዛ ረፍዲ እዚኣ ሰባት ጌርካ ብህይወት ስለ ዘንበርካና፣ ስለ ምሕረትካን ስለ ዕቤትካን እግዚኣብሔር ኣቦ ነመስግነካ ኣለና። እግዚኣብሔር ኣምላኸ፣ ሕጂ ድማ ብቓልካ ንስኻ ክትዛረብ ብክርስቶስ ኢየሱስ ንጽሊ ኣለና። መንፈስ ቅዱስ ንስኻ ክትዛረብ እግዚኣብሔር ኣቦ በኢየሱስ ክርስቶስ ስም ከከመልሽና ንልምነካ ኣለና። እግዚኣብሔር ደምን ስጋን ጸጥ ይበል። ብክርስቶስ ኢየሱስ ንስኻ ግና በይንኻ ተዛረብ። እግዚኣብሔር ንባሮትካ ንማሕበርካ መዓድ። ኩሉ ክብሪ ንስኻ ውሰዶ። ብጌታ በኢየሱስ ክርስቶስ ስም ዝዋጋኣና ዘበለ ኩሉ ሓይሊ ጸልማት ድማ ዝተኣስረ ይኹን። ብሓሳብ ዘወንጭፍ፣ ካብዚ ዘርሕቕ ናይ ኣየራት መንፈስ ዝተኣስረ ይኹን። ኩሉ ክብሪ ንስኻ ውሰድ። ብክርስቶስ ኢየሱስ ስም ኣሜን። ጎይታ ይባረኩም። ሃሌሉያ። እምበኣር ሎሚ እቲ ቀንዲ ሕምብርቲ መሰጅና እቲ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም፣ ንሕና ጽዋዓት ምዃንና፣ ንስኻ ህዝቢ ኣምላኽ እንታይ ምዃንካ እዩ ዘረድኣና ዘሎ? ጽውዕ ምዃንካ። ኣብዚ ምዕራፍ እዚ እንድሕር ዳሪና ጴጥሮስ፣ እቲ ምዕራፍ ቀዳማይን ካልኣይ መጽሓፍ ጴጥሮስ ነቶም ፋሕ ኢሎም ዝነበሩ ኣብ ኤሽያ፣ ኣብ በዓል ገላትያ ተበቲኖም ዝነበሩ እሙናት ብመከራ ስደትን ስለ ዝበዝሖም ፋሕ ኢሎም ስለ ዝነበሩ ንዓኣቶም ምዕዶን ምጽንናዕን ዝህብ ቃል እዩ ናብኣቶም ዝሰድድ ነይሩ። ኣዝዩ መሪር መከራ ይሓልፉ ከም ዝነበሩ፣ ከምዚ ሕጂ ፓስተር ክብለና ዝጸንሐ ዝሕለፍ ዘሎ ማለት ምእንቲ ወንጌል ኣብ ምድርና ይኹን ኣብ ዝተፈላለየ ቦታ ዝሳቐዩ ዘለዉ ኣሕዋትና፣ ንዓኣቶም እቲ መሰጅ እንታይ ይኸውን ነይሩ ማለት፣ ንዓኣቶም እዩ እዚ መሰጅ ዝሰደሎም ነይሩ። ኣብ እምነቶም ክጸንዑ ከም ዝግብኦም፣ ክቆሙ ከም ዝግብኦም እንዳበለ ይምዕዶም። ናይ ክርስቶስ ትዕግስቲ ምሳሌ ክኾኖም፣ ኣርኣያ ክኾኖም እንዳበለ እዩ ዝዛረብ ዘሎ ማለት እዩ ቃል ኣምላኽ። ኢየሱስ ጎይታ እዩ። ኣርእስትና እንታይ እዩ? እቲ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሪ ዝጸውዓኩም ኣምላኽ። ጽውዕ ምዃንና ነስተብህል። ጽውዓት እንድሕር ደኣ ኢልና ቃል ኣምላኽ ከም ጽውዓት ኮይንና ክንነብር እግዚኣብሔር ይደልየና ማለት እዩ። ጽውዕ ከመይ ይነብር ክንርኢ ኢና። ጎይታ ኢየሱስ ይባረኽ። ኢየሱስ ጎይታ እዩ። ከምኡ ኢሉ እንዳመዓዶም፣ እንዳመዓዶም ከም ነቲ ቃል ኣምላኽ ድማ ከም ጸባ እንታይ ክገብርዎ? ክብህግዎ። ከምዚ ሓድሽ ህፃን ካብ ማህፀን ኣዲኡ ምስ ወፀሲ፣ ጸባ ዝብህጎ፣ ንቃል ኣምላኽ ድማ ከምኡ ክብህግዎ ከም ዘለዎም ይነግሮም። ምእንቲ መከራ ሽግር ክረኽቡ ከለዉ ድማ ክጽመሙ ክኽእሉ ይመኽሮም። ማዕዳ ንማዕዳ እዩ ዝቦም ዘሎ። ሽዑ ክፈላሊ ነቲ ማሕበር ብምሉእ ክምዕድ ጸኒሑ ድማ በብሲንግል ገይሩ። መጀመርያ ብምንታይ ጅምር? ነቶም ነንስቲ ማዕዳ ይገብር። ረእይዎ፣ ኣብ ቀዳማይ ጴጥሮስ ምእንቲ ምስቲ ቃል ኣምላኽ ክንከይድ። ኩላና ኣብ ቀዳማይ ጴጥሮስ ምዕራፍ 3፣ ፍቕዲ 3 ንርአ። ትሪኡ ኣለኹም ኣንታ? ኢየሱስ ጎይታ እዩ። ዋግ ግንጽል ግንጽል ኣብሎ እቲ መጽሓፍ። ኢየሱስ ጎይታ እዩ። እወ፣ ጥቕሲ ህብ ተቢለኩም ሲ ርእስኹም ድንን ክብል ኣለዎ ነቲ ጥቕሲ ደልዩ። ኢየሱስ ጎይታ እዩ። ኣሜን። ምስማዕ ጥራይ እኹል ኣይኮነን። ክትሪኦ ኣለካ። ኣሜን። ጎይታ የሱስ ይባረኽ። ረእይዎ እንታይ ይብለና ኣሎ ብዛዕባ ኣንስቲ ክዛረብ ከሎ ኣብዚ። ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለውሃትን ህድኣትን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቂ ምእሳርን ናይ ዘጌጸ ክዳውንቲ ክኸውን ኣፋዊ ነገር ኣይኹን እንዳበለ ክምዕደን ከሎ ንርኢ ደቂ ኣንስትዮ ማለት እዩ። ኣከዳድናኽን ልዙብ ኮይኑ ግናኸ እቲ ቀንዲ ከም በዓል ዋላ በዓል ሳራይ እንዳበለ ምሳሌ ይነግር እዩ ድሕሪ ኣንቢብኩሞ ማለት እዩ። እንታይ ይብሎም ነይሩ ማለት እዩ? በቃ ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለውሃትን ይኹን እንዳበለ ይምዕድ። ሽዑ ድማ ንሰብኡት ድማ ይዛረብ። ረእይዎ። ኣብ ቀዳማይ 3:7 እንድሕር ኣቱም ሰብኡት ጸሎትኩም ምእንቲ ከዒገት ከም ምስ ድኽምቲ ፍጥረት ከም መዋርስትኹም ንጽጋ ህይወት ጌርኩም እናኽበርኩመን ከምኡ ምስ ኣንስትኹም በእምሮ ንበሩ ይብለና። ነሰብኡት ድማ በእምሮ ክንነብር ከም ዘለና፣ ጸሎትና ከይንዕገት ከመይ ኢና ክንነብር ከም ዘለና ምስቲ ሓብትና ይነግረና ኣሎ ማለት እዩ። ደሓር ከኣ ንመንእሰያት ከኣ ይዛረብ። ረእይዎ። ኣቱም መንእሰያት ከምኡ ነቶም ዝዓብኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይሂቦም እዩ እሞ፣ ኩልንትናኹም ንሓድሕድኩም ምእንቲ ክትገዛዝኡ ትሕትና ተዓጠቑ። መንእሰይ ድማ ትሕትና ክትዕጠቅ ከም ዘለካ፣ ነቶም ዝዓብኻ ክትሰምዕ ክትእዘዝ ከም ዘለካ ድማ ይዛረብ ማለት እዩ። ሽዑ ድማ ነቶም ጓሶት ከዓ፣ ነቶም ኣገልገልቲ ኣምላኽ ድማ ከም ጎይቶት ከይኾኑ እንዳበለ ይዛረብ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብትሕትና እምበር ምእንቲ ኮንቱ ረብሓ እውን ኣይኹን። ንረብሓ ኢልኩም ሲ ኣይተገልግሉ፣ ተገዲድኩም ባህ ከይበለኩም ቀጨውጨው እንዳበልኩም ኣይተገልግሉ ይብሎም ኣሎ። ሽዑ እቲ መጓሰ ኣርኣያ እናኾንኩም፣ እዛ ኣርኣያ እዚኣ ረእይዋ፣ ኣርኣያ እንዳኾንኩም ማለት ምሳሌ። ኣብዚ ወፅየ ጾም ክብለኩም ከለኹ ኣነ ከዓ ጾም ክኸውን ኣለኒ። ኣብዚ ወፅየ ጸልዩ ክብለኩም ከለኹ ጸላይ ድማ ክኸውን ኣለኒ። ኣብዚ ወፅየ ዕሽር ክሃብ ድሕሪ እንተኮይኑ ዕሽር ወሃባይ ድማ ክኸውን ኣለኒ ማለት እዩ። ንዓይ ነመጓሴ፣ ነቲ መጓሴ፣ ነቶም ሓላፊ እዩ ዝዛረበና ዘሎ፣ ነቶም ኣገልገልቲ እዩ ዝዛረበና ዘሎ። ስለዚ ኣርኣያ፣ ነቲ መጓሴ ኣርኣያ እናኾንኩም ማለት ምሳሌ ቅድም ትስራዕ ማለት እዩ፣ ትመርሕ ማለት እዩ። ሞት ተሎ ቅድም ትመውት ማለት እዩ። ምእሳር ተሎ ቅድም ትእሰር ማለት እዩ። ኣብዚኣ ሕጂ ሓደ ሽጉጥ ሒዙ መፂኡ ጠወል ተትብለናስ እቶም መራሕቲ ጓሶት ኢና ናብ ቅድሚት ክንከይድ እምበር በቲ ክንሕባእ ኣይኮነን ማለት እዩ። ኣብ ፈተና ይትእትወና ክትብሉ ትህልው ገሊኹም። የሱስ ጎይታ እዩ። ኣሜን። ዋ፣ ክትፍተን ኢና እኮ። መዓልቲ ኣሎ። እዚ ጸኒዕካ ደው ምባል፣ እዚ ክዛረበና ዝጸንሐ ቀሊል ከይመስለኩም። ንዓመታት ብእምነት ጠጠው ምባል ቀሊል ከይመስለና። ንሕሰቦ። ልክዕ ኣብ ስጋኹም እቲ መከራ ከም ዝወርድ ዘሎ ሕሰብዎ ክብለና ከሎ እኮ፣ ስኻ ኣብኡ ከም ዘለኻ ኾንካ እንታይ ምገበርኩ ትብል? ምጽናዕኹ ዶ? የሱስ ጎይታ እዩ። ክትመጽእ እያ ድማ እሳ። ስለዚ እዚ ናይ ሎም መዓልቲ ምህሮና ብክርስቶስ የሱስ ናብ ዘለኣለም ክብሪ ዝጸውዓኩም ጽዋዓት ኢኹም። ኣሜን። ኣነ ጽውዕ እየ እስኪ በሉ። በቃ ወረ ፍቑራት ይብሎም፣ ፍሉያት ይብሎም። የሱስ ጎይታ እዩ። ሎሚ ግን ብክርስቶስ የሱስ ናብ ናይ ዘለኣለም ክብሩ ዝጸውዓካ ህዝቢ ምዃንካ ቃል ኣምላኽ ይዛረብ ኣሎ። ጽውዕ እንተኾንካ ከም ጽውዕ ክትነብር ከም ዘለካ ቃል ኣምላኽ ይዛረብ ኣሎ ማለት እዩ። ፍሉይ ህዝቢ፣ ኩሉ ሳዕ ዝብሎ ኣብ ኣስቴር፣ መጽሓፍ ኣስቴር እንድሕር ዳሪኹሞ፣ ንሃም ንእስራኤላውያን ክኸሶም ከሎ፣ እቲ ሃማን ዝበሃል ሰብኣይ ንእስራኤል ክኸሶም ከሎ፣ ሓንቲ ቃል ዘምጽእ ነቲ ንጉስ ዝተዛረቦ እንታይ እዩ? ኣብ መንግስትኻ ፍሉይ ህዝቢ ኣለዉ። ንዓኻ ዘይእዘዝ ህዝቢ ኣሎ። ንኻልእ ኣማልኽቲ ዘምልኽ ህዝቢ ኣሎ። ፍሉይ እስራኤላውያን ሲ ኣብተን 127 ሃገራት ፋሕ ኢሎም ከለዉ ሲ ፍሉይ ህዝቢ ምዃኖም ይፍለጡ ነይሮም። ንሕና ኸዓ ፍሉያት ህዝቢ ምዃንና፣ ጽዋዓት ምዃንና ክንፍለጥ ይግባኣና እዩ። የሱስ ጎይታ እዩ። ኣብ ሮሜ 8:28 ነቶም ንኣምላኽ ዘፍቅሩ ከም ምኽሩ እውን፣ እስከ ዓው ኢልና እንታይ ንበል? ግና ኩሉ ንሰናይ ከም ዝድግፎም ንፈልጥ ኢና። ኣሜን። ነቶም ንኣምላኽ ዘፍቅርዎ ከም ምኽሩ እውን እተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። ኣሜን። የሱስ ጎይታ እዩ። ሃሌሉያ። ኣብ ሮሜ 8:30 እውን ነቶም ቀደም ዝመደቦም ንኣታቶም ከኣ እንታይ ገበሮም? ጸውዖም እስኪ በሉ ዓው ኢልኩም። ነቶም ዝጸውዖም ድማ ንኣታቶም ድማ እንታይ ገሮም? ኣጽደቖም። ነቶም ዘጽደቖም ንኣታቶም እውን እንታይ ገበሮም? ኣኽበሮም ይብለና። ኣሜን። ጻውዒትካ ናይ ዘላለም ህይወት ዘውህብ ጻውዒት። ኣሜን። ኣብ ቅድሚ ኣምላኽ ደው ዘብለካ ጻውዒት። ኣሜን። ብሉጽ ኮንካ ክትረአ ዝገብረካ ጻውዒት። ርእሲ እምበር ጭራ ዘይገብረካ ጻውዒት። እምበኣር ከም ተጸዋዕናዮ ክንነብር ከኣ እግዚኣብሔር ይደልየና። ብኣና ዝደልዮ ነገር ሲ ከም ጽዋዓት ኮይንና ክንነብር ከኣ ይደልየና ማለት እዩ። ኢየሱስ ጎይታ እዩ። ኣሜን። ኣንታ ኣሜን በሉ። ጎይታ ይባረኽ። ኣብ ቀዳማይ ቆሮንጦስ እቲ ናይ ሕብረት ወዱ የሱስ ክርስቶስ ጎይታና ዝጸዋዓኩም ኣምላኽ ድማ በልና። ናብ ምንታይ ጸዊዕና? ናብ ሕብረት ወዱ ዝጸዋዓና የሱስ። ኣሜን። ስሙ ይባረኽ። ሽዑ እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸዋዓኩም፣ ሽዑ እንተ ድሕሪኣ እንታይ ትብል? ኣምላኽ ኩሉ፣ እስኪ ጸጋ ባበሉ። ኣምላኽ ኩሉ ጸጋ፣ ካብ ዝኣተኻዮ ጉድጓድ ዘውፅእ ጸጋ እግዚኣብሔር ኣለዎ። ኣሜን። ካብ ዝኣተኻዮ ሽግር ዘውፅእ እግዚኣብሔር ጸጋ ኣለዎ። ካብ ዝኣተኻዮ ዝሓዘካ ሕማም ዘውፅእ እንታይ ኣለዎ? ኣምላኽ ኩሉ ጸጋ። ኣምላኽ ኩሉ ጸጋ ዘውፅእ ጸጋስ ኣለዎ እግዚኣብሔር። ሪጋርድለስ ንዓይ ከቢድኒ ኣይከኣልክዎን ትብሎ ነገር እግዚኣብሔር ጸጋ ግን እንታይ ገብረካ? ሓፍ ኣቢሉ ሊፍት ይገብረካ። እምበኣር ነዚኦም ስደተኛታት ኣይብሎም ዘሎ። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ ብድሕሪኡ እንታይ ክመጽእ እዩ? ስደት፣ መከራ፣ ጭንቂ ምእንቲ ወንጌል ክመጽእ እዩ። ግን እንታይ ኣለዎም ኣብኦም? ጸጋ ኣለዎም። ካብ ኩሉ ዘውፅእ ጸጋ ኣለዎም። ን20 ዓመት ኣብ እስር ቤት ጠጠው ዘብለካ ጸጋ። ካባና ንላዕሊ መንፈሳዊ ብርቱዕ እሳቶም። ኣታታታታታ፣ ኣብ ፍሪ ዘለኻ መስለካ። ተኣሲርና እኮ ኢና ዘለና ንሕና። እንተተረዲና ብሕልፊ ኣብዚ ወስተርን ዘለና እኮ፣ እዋ፣ ንዓና እኮ ፈተና ማለት እኮ ሕጂ እንታይ መሲልካ? ብፍሪ ወይ ቁርፅ ኣቢልና ትኸይዱ ሲ ማኪና ፉ ተይሉ፣ ቀጣ እዚ ኸዓ ፍትነኒ። እዚ እኮ እዩ ፈተና ንዓና። ኣብ ስደት ዘለና። ቧ። ይገርም እኮ እዩ። ሕጂ ብምንታይ ንፍተና ኣለና? እንታይ ንዓና ቀጨውጨው ዘብለና፣ በቃ ዓቕልና ዘጽበና ነገር። በቃ ዝሓተትካዮ ወይ ዝበልካዮ ሓሳብ ስለ ዘይተቐበለ እዚ ንዓኻ ፈተና እዩ። ንዓና ፈተና እዩ ማለት እዩ። ኣብዚ ግን ዝብል ዘሎ ነዞም ማሕበራት እዚኦም፣ ነዞም ፋሕ ኢሎም ዘለዉ፣ እግሪ እግሮም እንዳኸዱ ንብረቶም ገዲፎም ኣብ ስደት ሞት ደቆም ይቕተሉ፣ በቲ በናብስ ይብልዑ፣ እስር ቤት ይኣትዉ፣ ይጭነቑ፣ ፋሕ ኢሎም ዘለዉ እዩ። ንዓቶም እዩ ኣቱም ጽዋዓት ዝብሎም ዘሎ። ንቑሩብ ግዜ ሓሳረ መከራ ምስ ረኸብኩም ይብሎም ኣሎ። ኣምላኽ ኩሉ ጸጋ ግን ምሳኻትኩም እዩ ይብሎም ኣሎ። የሱስ ጎይታ እዩ። ኣብ ቀዳማይ ዮሃንስ 1:16 እሞ ንርአ። ሕግን ብሙሴ ተዋሂቡ እዩ እሞ ጸጋን ሓቅን ግና ብየሱስ ክርስቶስ መጸ። እምበኣር ከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ኣሜን። ብክርስቶስ የሱስ እንታይ መጺኡ? ጸጋ። ብሙሴ ሕጊ ምስ መጸ፣ ብጎይታና የሱስ ክርስቶስ ግን ጸጋ ኣብ ልዕሊ ጸጋ መጺኡ። ስለዚ ኣብ ዝኣተኻዮ ማዕሙቕ ዘውፅእ እንታይ ኣሎ? ጸጋ ኣሎ ማለት እዩ። ኢየሱስ ጎይታ እዩ። ኣብ ቲቶስ እውን 2:11 ጸጋ ኣምላኽ ተገልጺ እዩ እሞ ንኹሉ ሰብ ከኣ እንታይ ኣምጺኡ? ምድሓን ኣምጺኡ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ከ እንታይ ኣምጺኡ? ምድሓን ኣምጺኡ። ጸጋ፣ ሃሌሉያ፣ ኢየሱስ ጎይታ እዩ። ኣብ ግብረ ሃዋርያት 4:33 ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ ጎይታ የሱስ ክርስቶስ ይምስክሩ ነበሩ። ኣብ ኩሎም ከኣ እንታይ ነበረ? ዓቢ ጸጋ ነበረ። ሕጂ ሃዋርያ ክንዛረብ ከለና ምናልባት ኣብዚ ናይ ኦርቶዶክስ ቸርች እኳ እንተኸይድኩም ኩሎም ሃዋርያት ከመይ ከም ዝተሰዉ ብስእሊ የርእዩኻ። ሓቀይ? ብስእሊ። ሕጂ ሃዋርያ ክበሃል ከሎ ሕጂ ታይትል ክትወስድ ከለኻ ሲ ብድሕሪኡ ዝመጽእ እንታይ ኣብሎ? ገጅፍ፣ ስደት፣ ሞት። ዋ፣ እቶም ሃዋርያ ንብሎም ዘለናስ ብምንታይ መይቶም? ገሊኦም ኣብ ሓዊ፣ ገሊኦም ኣብ ዘይቲ፣ ገሊኦም ተሰቒሎም። በዓል ጴጥሮስ ንታሕቲ፣ በዓል ቶማስ ኣብ ህንዲ ብኹናት። እዚ ኩሉ እዚ ኣሎ ማለት እዩ። እቲ ፓኬጅ እዚ መንሽን ጌርና ይኹን ኣይንፈልጥና ንሕና። እቲ ታይትል ጥራይ ኢኻ ትጥምት። ነቲ ታይትል ሒዙ ዝመጽእ ግን እንታይ ኣሎ? ስደት ኣሎ። ካብ ስደት ዘውፅእ ጸጋ ግን እግዚኣብሔር ክበካ ኣለዎ ማለት እዩ። ኣሜን ዶ? ኣንድሩ ሓዊ ጴጥሮስ እንዳዘመረ እዩ ኣብ መስቀል ተሰቒሉ። እንዳዘመረ ክመውት እኮ እዩ ዝኸይድ ዘሎ። ክቕተል እኮ እዩ ዝኸይድ ዘሎ። ግን እንታይ ገብር? ዜማ በቃ እንታይ ይብል ነታ መስቀል ርእሲ ናብ ጎይታ ተሳግረን ብርጅ እንዳበለ ዝምረላ። ከመይ እቶም ሒዞሞ ዝኽእሉ ዓቀይታይ ንሮማውያን ስጋዕ ዝግረሙ ማለት እዩ። ስለዚ ምስ ታይትል ምስ ተዋሂበካ ዘለኻ ጸውዒት ኩሉ ግዜ ምስኡ ድማ ፓኬጅ ዝመጽእ ስደት ኣሎ፣ መከራ ኣሎ። ነቲ መከራ ግን ጸጋ ኣምላኽ ኩሉ ጸጋ ኸኣ የውጻካ። ተቢዕኻ ክስዋእ ከለኻ ከማንሲ ንጎይታ እንዳመስገንካ ትስዋእ። ኣሜን፣ ኣታ ኣሜን በሉ። መስዋእቲ ዘይርድኦ ወለዶ እኮ ኢና ኮይንና ኣለና ንሕና። ኩሉ ካብ ዓራት ናብ ዓራት ድዮም ኣልጋ ብኣልጋ ድዮም ዝብሉ ዘብ ኢትዮጵያ ምቹእ ነገር በቃ ንእሽቶ ነገር እልይ ተይልሃካሲ ቀጨው ጨው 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 ብለካ። ስራሕ ሕጂ ሌኦፍ ተይሎምኻ ቀጨው ጨው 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 ብለካ። ከምዚ ካልእ ስራሕ ድየ የለ ንዓኻ ጥራይ ተዓጸወካ። ምድሪ በቃ ጽልምት ትብለካ። ኖ፣ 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 ኖ። ሄይ፣ ከም ክርስትያናት ብመከራ ክንሓልፍ ግድነት እዩ። ግና ኣምላኽ ኩሉ ጸጋ የኽእለና። ኢሕ ክትብል ኣይትሓድርን ኢኻ። ንኣምላኽ እንዳመስገንካ ትሓድር ማለት እዩ። ኢየሱስ ጎይታ እዩ። ኣሜን። እቲ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ እብለኩም ኣለኹ። ሽዑ ንቁሩብ ግዜ ሓሳረ መከራ ምስ ረኸብኩም ይብለና። በቃ ንቁሩብ ግዜ ሓሳረ መከራ ምስ ጸገብኩም። ዋይ ቁሩብ ግዜ ኢልዎ? ምስ ምንታይ እዩ ተሚኑ ቁሩብ ዝብሎ ዘሎ እግዚኣብሔር ቃል ኣምላኽ? ዋይ ኣብ ሰማይ ተዳልየልና ዘሎ ክቡር ነገር፣ ኣብ ሰማይ ተዳልየልና ዘሎ ንዘለኣለም ዘንብር ነገር ሚዛን ክትሪኦ ከለኻሲ ምስዚ ብዛ ዓዲ ኣብዚ ምድሪ እዚ ከለና ዝረኽበና መከራስ ፈጺሙ ኣይዳረግን እዩ። እምበኣር ንቁሩብ ግዜ ሓሳረ መከራ ምስ ረኸብኩም፣ ሓሳረ መከራ ክትረክብ ግድነት እዩ ይብለካ ኣሎ ከም ክርስትያን። ሕጂ ኣይትፍርሃዮ፣ ሓሳረ መከራስ ክመጻካ እዩ። ኣምላኽ ኩሉ ጸጋ ግን እንታይ ገይርልካ ኣባኻ? ጸጋ ቀሚጥልካ ኣሎ። ጽውዕ ስለ ዝኾንካ መከራ ክመጻካ እዩ። ወንጌል ክትነግር ከለኻ ትጽረፍ ኢኻ። ትህረም ከማን ትነዓቕ፣ ወረ ትቕተል ማለት እዩ። ስለዚ ኣምላኽ ኩሉ ጸጋ ግን ብትብዓት ጉዕዞኻ ክትውድእ እሙን ኮንካ ኣብ ቅድሚ ኣምላኽ ጠጠው ክትብል ሓይሊ ይበካ ማለት እዩ። ምሳሌና ኸዓ መን ይመስለኩም? ሃዋርያት ጥራይ ዘይኮነስ ባዕሉ እቲ ልዑል ጎይታና የሱስ ክርስቶስ ማለት እዩ። ኣብ ደገ እታ ከተማ ድማ መከራ ጸገበ ይብለና። ንዓና ምእንቲ ኸንጽህ ኢሉ ሲ፣ ኣብ ደገ እታ ከተማስ እንታይ ገይሩ? መከራ ጸገበ ይብለና ኣሎ። ስለዚ ኣብዚ ኸ እንታይ ይብለውን? ንቁሩብ ግዜ፣ ሓሳረ መከራ ጸግቡ ኢኹም ይብለና። የሱስ ጎይታ እዩ። ኣብ ቀዳማይ ጴጥሮስ 3:14 ስለ ጽድቁ እኳ ድማ ሓደ ሓሳረ መከራ እንተጸገብኩም ብኡ ኢኹም ብፁዓን ኢኹም፣ ካብ ፍርሃቶም ኣይትፍርሁ ይብለና። ጎይታ የሱስ ይባረኽ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ቀዳማይ ጴጥሮስ 4:12 ድማ ኣቱም ፍቑራተይ በቲ ንምፍታን ዝረኽበኩም ዘሎ ዋዓይ ሓዊ ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ። ኣሜን። ሓድሽ ነገር ከም ዝመጻካ ኣባኻ ጥራይ ዘሎ ከም ዝፍጸም ኮንካስ እንታይ ኣይትኹን? ኣይትገረም፣ ኣይትሰንብድ። ከም ኣማኒ መከራ እንድሕር ዳ መጺእካሲ ዘገርም ኣይኮነን። ኩላህና ብኡ ኢና ሓሊፍና። መን እዩ በሃላይ ከምኡ? ጎይታና የሱስ ክርስቶስን ሃዋርያትን ዝሓለፉ ቅዱሳን እንታይ ይብለካ? ብኡ ኢና በቲ መከራ ኢና ሓሊፍና። ኣብኡ ኢኻ ትስራሕ። ከምቲ ወርቂ ብሓዊ ዝሓልፍ ወርቂ ምዃኑ ዝፍለጥ፣ ንስኻ ድማ ብመከራ ብሪጅ ክትሓልፍ ኣለካ። ብመከራ ብሪጅ እንታይ ክትከውን ኣለካ? ክትሓልፍ ኣለካ። ትፍተን ኣለኻ ማለት እዩ። እግዚኣብሔር ግን ኣምላኽ ኩሉ ጸጋ ስለኾነ ዓቕሚ ይበካ። ኣሜን። ኢየሱስ ጎይታ እዩ። ኣብዚ ምድሪ እዚ ነጻነት ዘሎ ሃገር ንብል ኣሜሪካ ትድኸፈ እስራት ዘሎ ኣብዚ ዓዲ ክነግረኩም። ኣነ ብምንታይ ዓይነት ጥምቱ ኣነ ይፈልጥን። ኣነ ግን ክጥምቶ ከለኹ ኣብዚ እቲ ዝኸፍአ ኣብ ዓድናን ገለመለን ኣብዚ ወንጌል፣ ኖ ኣይትግበር ዝበሃሉ ኣውድ ኣውድ ኣለዉ ኣገልገልቲ እኮ ምእመናን እኮ ሓዊ ሓዊ እዮም ይሽትቱ። እሳት፣ እሳት፣ እሳት እዮም ይሽትቱ። ኣብዚ ዘሎ ግን ዝቐበጠ ወለዶ። ስጋኻ ነጻነት፣ መንፈስካ ግን ይኣስር ኣብዚ ዘሎ። ሪኢኹም ኣለኹም? ብጣዕምን ብተፈላለየ ነገር ናይ ንኻልእ ነገር እንዳጠመተ እንታይ ገብረካ? ኣልዩ ኢዚ ኣታክ ክገብረካ ይኽእል ማለት እዩ። ስለዚ ኣብዚ ምድሪ እዚ ክንስዕሮ እዩ ቃል ኣምላኽ ዝዛረበና ዘሎ። መከራ እንተሓለፍካ፣ ኣብ ስራሕና መከራ ንረኽበሉ ግዜ ክመጽእ እዩ። ናይ ሶዶም ማልያ እዚ ዩኒፎርም ናቶም እንተደይገርኩም ሲ ኣይትሰርሑን ኢኹም፣ መሰሎም ኣይትግፈፉ ክብሉካ እዮም ጽባሕ። ሎም እንዳሸቕረርካ እዩ ክትዛረብ ከለኻ ተጠንቂቕካ እዩ። ወዲ መስል ጓል መስል መልክዖም ኣይትፈልጦም። ሕውስውስ ይብለካ፣ እስኻ ከይተፈለጥካ ሺ ኢልካ ወይ ትዕልል ወይ ሂ ትብል፣ ኣብኡ ኮንፊዝ ኤይ፣ ዶንት ኮል ይብሉኻ። ዋ፣ እንታይ ኢና ንገብሮ እዚ? ኢማጂን ግበሩ፣ ክኸሰካ ክእል በኣ። በቃ ኣነ ሕጂ እዚ ሺ ድበሃል ሂ ድበሃል ኣይብሎን እየ፣ እሰጉሮ ፈሊጠ። ፈልጥዎ ኢኹም፣ ደሴት ናታቶም እሱ እዩ። ተዓዶም እሳ እያ። ኣነ ዝቕመጣ ዝነበርኩ ዋላ ኣደይ ስጋ ሕጂ ትቕመጣ ደላ ድማ ኣብታ ልዕሊ እዮም። እቲ ኩሉ ናታቶም እዩ። በዓል ናቶም ክግበር ከሎ ተንቀጥቅጥ ኢኻ። ከመይ ኢልካ ክትሓልፍ? ብምሉኦም ጥራሕ ነፍሶም እዮም ዝኾኑ። I'm talking about 200, 300,000 people እየ ዝነግረኩም ዘለኹ። እቲ ኣብ ጎይታ ዘይኸልኩሉ ሓደ መዓልቲ ኸይደ፣ ዋ፣ ቁሩብ ካብ ዓድና ደምጻኽዋ ፍርሃት ኣምላኽ ድማ ነይርሃንስ ኣንቀጥቂጠ ኣነ ብዚ ደልኒስ ህቦብላ ንፋስ ኣብቲ ብሎክ ዝገበረሲ ስጋ ሕጂ ይረኣየኒ ማለት። ሕጂ ሽዑ እንታይ ብል ነይረ? ኣነ የንቀጥቅጥ ብል ነይረስ ንሓብተይ እንታይ ኢለያ? ትርኢ ኣለኺ እዚ ነገር እዚ ኢለያ። ከምዚ ትንቢት ተዛሪበ ዋላ ምስ ጎይታ ይንበር ደኣ እምበር ሽዑስ ትንቢት መስል ተዛሪበ ድሕሪ 20 30 ዓመት ኖርማል ክኸውን እዩ እዚ ኢለያ። ሉክ ኣብ ፍቆዶ ስራሕና ኣብ ፍቆዶ ቦታ ኣትዩ። ኣብ መጀመርያ ስራሕ ኣብ ኣሜሪካ ዝሰራሕ ኩላ ከምኡ ስለ ዝኾነ እዩ ሃዲመ። እንታይ ኢለዮም ኣነ? ውይ፣ ናብ ካልእ ደኣ ከይኸይድ እምበር። ሓደ ብኡ ዝሰርሕ ዝነበረ ወዲ ፔሩስ፣ ኤይ፣ ኢለዮ ኣነ፣ ፈትዮምኒ እንድዮም እቶም ስራሕ ገለ። ስፒድ ገለ ገለ፣ ባስቦይ፣ ባስቦይ ትፈልጥዎ ዶ? ኣብ ሬስቶራንት ትድሽ ምልዓል፣ ትድሽ ምልዓል ማለት እዩ። በቃ ኣነ ካብ ዕሰት ጸዋታይ ወዲ 19 ዓመት፣ ዋ፣ ስፒድ፣ ፓክ፣ ፓክ፣ ፓክ ከይደብሎ ነዚ። ዋላ የጽንሖን እየ ነዚ ኩሉ ቁሑት። ሕጂ ዝፈትዮምኒ ሲ፣ ደሞዘይ ካ ከይተረፈ ወሲኾምለይ፣ በቃ ፈትዮምን ኣነ ኸዓ፣ ዋ፣ ከመይ ደኣ እዞም ጸዓዱ ክበርኩ ኢለ፣ ነቲ ወዲ ፔሩስ፣ ኣታ ክንደይ በርኩ እዮም? እንታይ ደኣ ሰበይቱን ደቁን ስረ እዮም ደይፈልጥ ንፍለሸር ብሎ። ነገር ክጅመር ከሎ እንድዩ። ፈትዮ ነቲ ሓላፊየይሲ፣ ዋ፣ ክንደይ ጥዒ እዩ እዝስ ደሞዝ ጽቡቕ ገንዘብ በኒ ገለስ፣ ኣንስቱ ደቁ ደኣ ክላለዮም ርእዮም ዘይፈልጥ እብሎ። እዋ፣ ሰበይቱ እቲ ይብለኒ። ጓል ድማ ሰበይቲ የላ ናብኡ። What are you talking about? There is no woman around there. እሱ ብለንስ፣ ኣይ፣ ኣይትፈልጡን ኢኹም። ከምዚ ጓ ኢለ። ኣንቀጥቂጠ። What? ኢለ። Why? ኢሉኒ። In my country, we kill them ኢለዮ። እርዳኩም። ኣነስ ኣበየናይ ሶዶማዊ ክቕተል ርእየ እፈልጥ? ሽጉጥ እኳ ክትኮስ ርእየ ዘይፈልጥ ወዲሲ ካበይ ምጽእዮ? ኣብ ኣፈይ መጽያ እዚኣ ንቐትሎም ኢና ኢለዮ። ኣይትኣምኑን ኢኹም። ንጽባሒታ ከይዱ ነጊርዎም። ካብ ትምህርቲ ብኣየ እትው ድብል ነይረ በታ ኦፊሱ። ሄይ፣ ዌልካም ዮሴፍ ድብለን ነበረስ ነገርሲ ዋይ ቅይር ኢልሃኒ። ዋ፣ እንታይ ደኣ ኮይኑ? ከምዚ ኢሉ ነግሮ ድማ ኢልካ ኣይትኣምን ኢኻ። ነጊርዎ ድዩ ደኣ? ገለ ኢለ ሰንቢደ በቃ። ካብኣ ድሕሪ ሰሙን ሙሉእ ኢለ ካብታ ቦታ ናብ ካልእ ስራሕ ይኸይደ። ተመልከቱ። ንሕና ዝመጻናዮ ኣተዓባብያ ሕጂ ኣትሊስት እቲ ባህሊ፣ እቲ ከባቢና፣ ፍርሃት ኣምላኽ እውን እቲ ህዝብና ኣለዎ። ሕጂ ግን ደቅና ዝዓብይዎ ዘለዉ ኣተዓባብያ ሕሰቡ። ሕጂ ኣብ ትምህርቲ እየ ድለኩም ዘለኹ፣ ደቂ 5 ዓመት ይነግርዎም። No, don't call her she, she is he እንዳበሉ። ኣብቶም ቆልዑ ሕጂ ክተረዶም ከለኻ፣ ኣብዞም ደቀይ ሕጂ ዓበይቲ እዮም፣ ናተይ ካሌጅ ተምሃሮ እዮም። ክዛረቦም ከለኹ፣ "Daddy, you can't be judgmental" ይብሉኒ። እንታይ ጃጅመንታል ኢልካ ዘረባ? ኣነ እኮ ይርዳእኒ፣ እዛ ጃጅመንታል ትበሃል ቃል እኮ ኣይትርዳእንን እያ ንዓይ። ከመይ ድዩ ትብሎ ማለት እዩ። ረእይዎም ከመይ ሶፍት ከም ዝኾኑ ክቕበልዎ ነቲ ሓጢኣት ማለት እዩ። ንሕና ሕጂ ንሶዶማውያን ኣይንጸልእን ኢና። ከነፍቅሮም ናይ እግዚኣብሔር ፍቓድ እዩ። ብምሕረት ኣብ ጎይታ ክመጹ ኢና ንጽሊ። ዲስክሪሚኔት ኣይንገብርን ኢና ኣብ ህይወቶም። ግን እቲ ዝገብርዎ ዘሎ ላይፍ ስታይል ግን ኣብ ቅድሚ ኣምላኽ እንታይ እዩ? ፍንፉን ተደመሮ ፍንፉን። ነዚ ኢና ንዛረብ ዘለና። ኢየሱስ ጎይታ እዩ። ኣሜን። ቁሩብ ውጽእ ኢለ ካብቲ ዘለኹ ግን የድልየና ኸውን ነቶም ቆልዑ ዘለና ብፍላይ። እምበኣር ቁሩብ ግዜ ሓሳረ መከራ ምስ ጸገብኩም ንሱ እስኪ በሉ። ኣሜን፣ ኣሜን። ሓሳረ መከራ ምስ ረኸብካ ንሱ፣ ኣሜን፣ ኣሜን፣ እንታይ ክብል? ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩም እዩ። ኣሜን። ሕጂ ብመከራ ምስ ሓለፍካ ትስራሕ ኢኻ ዘለኻ። ኣሜን። ሰሪቕካ ደኣ መከራ ኣይትርከብ፣ ተባኢስካ ደኣ መከራ ኣይትርከብ፣ ኮራፕት ጌርካ ደኣ መከራ ኣይትርከብ እምበር፣ ምእንቲ ስሙ መከራ ተረኺብካሲ ኣርባዕተ ነገር ኣብ ህይወትካ ይፍጸም። ኩሎም ክንሪኦም ኢና በብሓደ። ንሱ ክፍጽመኩም እዩ። ኣብ መዝሙር 57:2 መውጽለይ። ሃሌሉያ። ኩላህና ንርኣዮ። ሃሌሉያ። ረኺብኩማ? 57:2፣ ናብ ልዑል ኣምላኽ፣ ናብቲ ዝፍጽመለይ ኣምላኽ እእዊ ኣለኹ። ኣሜን። ናብ ልዑል ኣምላኽ፣ ናብቲ ዝፍጽመለይ። ፍጻሜና መን እዩ? እግዚኣብሔር እዩ። ፍጻሜና መን እዩ? ኣምላኽ እዩ። ስለዚ ንቁሩብ ግዜ ሓሳረ መከራ ምስ ረኸብኩም ንሱ ክፍጽመኩም እዩ። ኣሜን። ኣብ ዘፍጥረት 17:1 ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተገልጸሉ። እግዚኣብሔር እንታይ ኢልዎ ሽዑ ንኣብርሃም? "ኣብርሃም ኣብ ቅድመይ ተመላለስ ፍጹም ከኣ ኩን" ኢልዎ። ኣሜን። ክርስትና ብፍጽምና እዩ ጉዕዞ ዘለዎ። ኣሜን። እቲ ዝፍጽም ግን መን ይብለኩም ኣለኹ? እግዚኣብሔር ባዕሉ እዩ። ሃሌሉያ። ኣብ ካልኣይ ጢሞቴዎስ 3 ነንብባ እዚኣ። ብምንታይ ክትፍጸም ከም ትኽእል ድማ፣ ቃል ኣምላኽሲ ከመይ ከም ዝፍጽመካ፣ ኣብ ኣምላኽሲ ፈጺሙ ጠጠው ከም ዘብለካ እዩ ዝዛረብ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ ኣሜን፣ ኣሜን። እቲ ናይ ኣምላኽ ሰብ ኢሉ ንሰናይ ዘበለ ኩሉ ተዳልዩ ፍጹም ምእንቲ ክኸውንሲ ይብለና ኣሎ። ኣሜን። መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። እምበኣር ቃል ኣምላኽ፣ እቲ ህያው ቃል ኣምላኽ፣ መንፈስ ኣምላኽ ዝነፈሶ ጽሑፋት እንታይ ክገብረና እዩ? ፍጽምና የብጽሓና ማለት እዩ። ስለዚ እቲ ክፍጽመኩም እዩ ዝብለና ዘሎ ሲ ብቃል ኣምላኽ ክንመሃርን ክንሰምዕን ከለና እንታይ ገብረና? ናብ ፍጽምና ይብጽሓና ማለት እዩ። ኢየሱስ ጎይታ እዩ። ኣሜን። ስለዚ እቲ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሪ ዝጸውዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ረኸብኩም ንሱ ክፍጽመኩም ኢልና፣ ንሱ ድማ ከጽንዓኩም እዩ። ኣሜን። ቅድሚ ሕጂ ተማሂርናዮ ነርና ኣብ ቀዳማይ ሳሙኤል 30። ዳዊት ድማ ብእግዚኣብሔር እንታይ ገበረ? ጸንዐ ይብለና። ብመን? ብእግዚኣብሔር። እቶም 600 ሰባት እኮ በቃ እምነቶም ገዲፎም ሲ ንዳዊት ብዳርባ እምኒ ቀትልዎ እዮም ደልዮም። ዳዊት ግና ብመን ጸኒዑ? ብእግዚኣብሔር ጸንዐ ይብለና። እዚ ኸዓ እንታይ ይብለና ኣሎ? ንቁሩብ ግዜ ሓሳረ መከራ ምስ ረኸብኩም ንሱ ክፍጽመኩም ከጽንዓኩምን እዩ ይብለና ኣሎ። ስለዚ ክንጸንዕ እግዚኣብሔር ይደልየና። ዘጽንዓና ድማ መን እዩ? ኣምላኽ። ኣሜን ኣሜን በሉ። ሃሌሉያ። ኣብ ቀዳማይ ተሰሎንቄ 3:3 ግናኸ እቲ ዘጽንዓኩምን ካብ ክፉእ ዝሕልወኩምን ጎይታ እሙን እዩ። ኣሜን። እቲ ዘጽንዓኩም ካብ ክፉእ ኸዓ ዝሕልወኩም ኣምላኽ እንታይ ይብለና ኣሎ? ኣታ እሙን እዩ በሉ ዓው ኢልኩም። ኣሜን። እሙን እዩ። እሙን የጽንዓካ። ከጽንዓካ ተልካስ እንታይ ገብረካ? ኣብ እምነትካ ከም ትጸንዕ ይገብረካ። ሃሌሉያ። ምጽናዕ በቃ ብመን? ብመከራ ሕልፍ ምስ በልካስ ኣምላኽ ኩሉ ጸጋ መጺኡስ ይፍጽመካ፣ የጽንዓካ ድማ። ኣብቲ ኣሚንካዮ ዘለኻ ጎይታ እንታይ ክትገብር? ጠጠው ከም ትብል ይገብረካ። ኣሜን ኣሜን። ኢየሱስ ጎይታ እዩ። የጽንዓካ። ኣብ መዝሙር 40:2 ድማ ኣውጽለይ። ካብ ጉድጓድ ጥፍኣት ከኣ ካብ ትረግረግ ጸምሪ ኣውጻእኻኒ። ኣእጋረይ ኣብ ከውሒ ኣቑሙ እውን ንስጉምተይ ድማ እንታይ ገበሮ? ኣጽንዖ። ስጉምትኻ ይጸንዕ። ኣሜን። ስለዚ ኣቱም ኣሕዋትና ንጽዋዕኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩም ሲ ከቶ ኣይከተንደልህጹን ኢኹም ይብለና። ሸተት ምባል የለን። እግዚኣብሔር እንድሕር ዳ ኣጽኒዕካ ሸተት ምባል፣ ንሕና ንርእስና ጥራይ ንርኢ። ኣቱም ሰባት ኣብዚ ዘለና ኩላህና ከም ዓበይቲ ናይ ደቅና ነገር ንጠምት። ኣብዛ ምድሪ እዚኣ ብእምነት ጸኒዖም ክሓልፉ ምእንቲ። ኣሜን። ሕጂ እቲ መከራ እናሓልፎ ሲ ዋላ ዘርእና ከይተረፈ እዩ እንታይ ዝገብር? በረኸት ዘምጽእ፣ ጽንዓት ዘምጽኣሎም ማለት። ኢማጂን ግበሩ። ኣቦኻ ኣዴኻ እንተ ደይድሒኖም ናይዚ ዓለም ምንባር እንታይ ትርጉም ኣሎ? የሕዋትካ እንተ ደይድሒኖም እንታይ ርባሕ ኣለዎ? ስለዚ እዚ ዋጋ ክንከፍለሉ ዝግባኣና እዩ። እዚ መከራ እዚ ንቁሩብ ግዜ ሓሳረ መከራ ዝብለና ዘሎ ሲ ዋጋ ክክፈሎ ይግብኦ እዩ። ስለምንታይ? ንብዙሓት ንምድሓን ስለ ንኸውን ማለት እዩ። ኢየሱስ ጎይታ እዩ። ኣሜን። ሃሌሉያ። ኢየሱስ ጎይታ እዩ። ሻዱሻይ፣ ንሱ ከበርትዓኩም እዩ። እስኪ በሉ። መጀመርያ እንታይ ኢለኩም? ክፍጽመኩም። ካልኣይ ድማ ከጽንዓኩም። ሕጂ ድማ ሳልሳይ እንታይ? ከበርትዓካ። በቃ ቅልጽምካስ ብርቱዕ ክኸውን። ኣሜን። ናይ እምነት ብርትዐ ክውስኸካ። ኢየሱስ ጎይታ እዩ። ኣብ ዘካርያስ 10:12 ብእግዚኣብሔር ከበርትዖም እየ፣ ንሳቶም እውን ብስሙ ክመላለሱ እዮም ይብል እግዚኣብሔር። እንታይ ይብለና ኣሎ? ብእግዚኣብሔር ከበርትዖም እየ፣ ንሳቶም ድማ ብስሙ ክመላለሱ እዮም ይብለና። እግዚኣብሔር እንታይ ገብረካ? የበርትዓካ። እንታይ? ናብቲ ድሕሪት ተመለሱ። ሕጂ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ረኸብኩም ክፍጽመኩም፣ ከጽንዓኩም። ሕጂ ድማ እንታይ ይብለና ኣሎ? ከበርትዓኩም እዩ። ሓያል ኮንካ ጠጠው ትብል ኣብ እምነት። ኣለኹም ዶ ምሳይ? ሓንቲ እያ ተሪፋና እጆኹም። ራብዐይቲ። ሓሙሻይ ከማን እንተትህልዎ ጽቡቕ ነይሩ። ኣሜን። ኢየሱስ ጎይታ እዩ። ኢሳያስ 41:10 ኩልኹም ኣውጹለይ። ኩልኹም ሓሸሽ እንዳበልኩም ኣውጽዎ። ሒዝና ምሳኻ እየ እሞ ኣይትፍራህ፣ ኣነ ኣምላክካ እየ እሞ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክደግፈካ እየ። እስኪ ንዓይ ኢልኩም ውሰድዎ። እዚ ቃል እዚ ንዓይ ንዮሴፍ ማና ንዓይ እዩ ተጻሒፉ ኢልካ ኩላህና ከምኡ ኢልና ንውሰዶ። እስኪ እውን ንግበሮ፣ ንውረሶ። እንታይ ይብለና ኣሎ? ምሳኻ እየ እሞ ኣይትፍራህ። ዘፍርሃና ነገር ብዙሕ ክህሉ ይኽእል እዩ። ብደቅኻ ትፈርህ ትህሉ ትኽእል ኢኻ። ብጥዕናኻ ትፈርህ ነገር ትህሉ ትኽእል ኢኻ። ብተፈላለየ ነገር ስራሕ ሉዝ ከይትገብር ትፈርህ ትኽእል ኢኻ። ግን ዝብለና ኣሎ ቃል ኣምላኽ ረእይዎ። ኣይትፍራህ፣ ከጽንዓካ ከበርትዓካ እየ ይብለና ኣሎ እግዚኣብሔር። ኢየሱስ ጎይታ። እዚ ቃል እዚ ንዓና እዩ ተጻሒፉ። ኣሜን። ምሳኻ እየ እሞ ኣይትፍራህ፣ ኣነ ኣምላክካ እየ እሞ ኣይትሸበር፣ ከበርትዓካ ክረዳእካ ብየማነት ኢድ ጽድቀይን ክድፈካ እየ። ኣሜን። ኣብ ዳንኤል እስኪ ምጹለይ 10። እቲ መልኣክ እግዚኣብሔር ምስ መጸ ንዳንኤል ክዛረቦ ን21 መዓልቲ ጸይሙ ጥዑም ብልዒ ከይበልዐ፣ እቲ ናይ ንጉስ ኣሶር ኣብቲ ከባቢ ዝገዝእ ነበረ መናፍስቲ ድማ ሚካኤል ንገብርኤል መልኣክ ከይሓልፍ መልእክቲ ንዳንኤል ብዛዕባ ዝጽሊ ከይምጻሉ ምስ ዓጸዎ፣ ብሓይለይ ደኸምኩ፣ ተረምሰስኩ። በቃ ዳንኤልስ ሓይሊ ስኢኑ ኣብ ቅድሚ እቲ መልኣክ ጠጠው ክብል ኣይከኣለን፣ ፌንት ኮይኑ። ሕጂ ስምዓኒ፣ ትሰምዐኒ ዘለኻ ዳንኤል፣ ንስኻ ፍቱው ኢኻ እንዳበሎ ከሎስ፣ ሓይሊ እንድየ እሞ ስኢነ፣ ከመይ ኢለ እሞ ክሰምዓካ ኢሉ ምስ ተዛረቦ፣ ዝተዛረቦ ቃል ንርአ። ኣብ ዳንኤል 10:18። ሽዑ እቲ ሰብ ዝመስል ከም ብሓድሽ ተንከየኒ፣ ኣበርትዓኒ እውን። ኣሜን። ንሱ ኸዓ እታ ኣዚኻ እተፈተኻ ሰብ ኣይትሸበር፣ ሰላም ንዓኻ ይኹን፣ በርትዕ፣ እረ በርትዕ በለኒ። ምስ ተዛረበኒ በርታዕኹ፣ ኣነ እውን ጎይታይ ኣበርቲዕኻኒ ኢኻ እሞ ተዛረብ በልክዎ። ኣሜን። ሪኢኹም ኣለኹም? በርትዕ፣ ሰላም ንዓኻ ይኹን፣ በርትዕ። ኣበርቲዕኻኒ ኢኻ እሞ በርቲዐ ኣለኹ እሞ ተዛረብ ኢልዎ። ኢየሱስ ጎይታ እዩ። እግዚኣብሔር የበርትዕኹም። ኣሜን። ነቲ ቃሉሲ ከምቲ ዝግባእ ኮይኑ ውሽጥና ክኣቱ እግዚኣብሔር የበርትዓና። ኣሜን። ሓይሊ ምስ ክረኽበ እቲ ዝረብ ካብ ሰማይ ዝመጸ መልእኽቲ ኣብ ዳንኤል ክኣቱ፣ ኣብ ዳንኤል ውሽጢ ክኣቱ ስኒ ዘበርትዕ ሓይሊ ሂብዎ። ኣበርቲዕካ ኣለኹ እሞ በርትዕ ኢልዎ። እወ በርቲዐ ኣለኹ ጎይታይ ተዛረብ ኢልዎ። ኣሜን። ንሕና ድማ በርቲዐ ኣለኹ ጎይታ ተዛረብ ንብለሉ ግዜ እግዚኣብሔር የምጻልና። ኢየሱስ ጎይታ እዩ። እምበኣር የበርትዓና። ብመከራ ምሕላፍ ኣብ ቅድሚ ኣምላኽ እንታይ ይገብረካ? የበርትዓካ። ቃሉ ክትሰምዕ ይገብረካ። ቃሉ ውሽጥኻ ኣትዩሲ ኣፕላይ ስራሕ ይጅምር ማለት እዩ። ኢየሱስ ጎይታ እዩ። ኣሜን። ሃሌሉያ። ኣብ ካልኣይ ጢሞቴዎስ 4:17፣ ስብከተይ ብኣይ ምእንቲ ክምላእ ኩሎም ኣህዛብን ምእንቲ ክሰምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣንበሳ ድማ እንታይ ገበረኒ? ኣናገፈኒ። እዚ ድማ ካብ ጳውሎስ እዩ። በቃ ኣብ ኩሉ በጽሕ ወንጌል ከብጽሕ ምብርታዕ የድልዮ ነይሩ። ንዓይ ድማ እንታይ ገበረኒ? ኣበርትዓኒ። ቃል ወንጌል ምእንቲ ክንገርሲ ንዓይ እንታይ ገበረኒ? እግዚኣብሔር ካብ ኣፍ ኣናብስ ሓልዩ ኣበርትዕኒ ይብለና ኣሎ። እግዚኣብሔር ይመስገን። እምበኣር እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ረኸብኩም ንሱ ይፍጽመኩም። ንሱ ድማ የበርትዓኩም፣ የጽንዓኩም፣ ይስርተኩም ከኣ። ኣሜን። እቲ ራብዓይ ሕጂ ንሪኦ ድማ ይስርተካ። ኣሜን። ኣብ ቤቱ ስረት፣ ኣብቲ ህንጻ ክርስቶስ እንታይ ትኸውን? ትስረት በቃ። ኢየሱስ ጎይታ እዩ። ሃለው ኣለኹም ዶ? ኣሜን። እቲ ስርት እግዚኣብሔር ስሙ ብሩኽ ይኹን። ኣሜን። ኣብ ቆሎሴ 2:7 እንታይ ይብለና? ኣብኡ ተሰሪትኩም ተሃኒጽኩምን ብምስጋና መሊእኹም ከምቲ እታ ተምሃርኩሞ ኾንኩም ብእምነት ጽንዑ። በቃ ንሰረት የሕዋተይ፣ ኣብዚ ቃል እዚ ንሰረት። ሰርተኒ ንበሎ። ነገስታት በዚ ተትምርሑ ዓለም ሰላም ምሃለዋ። ሓንቲ ቤት በዚ ምስ ትምራሕ ኩሉ ግዜ እንታይ ይህልዋ? ሰላም ይህልዋ። እታ ህይወትካ፣ እታ ህይወትና እኳ፣ እታ ሓንቲ ሲንግል ህይወትና እኳ በዚኣ እንተ ተመሪሓ እያ እንታይ ትገብር? ኣብዚኣ ተሰሪታ ጥራይ እያ ሰላማ ዝበዝሕ። የሕዋተይ፣ ኣብዚ ምድሪ እዚ ብኻልእ ሰላም ዝመጽእ የለን። ምንጪ ናይ ሰላም፣ መስፍን ሰላም ዝበሃል ክርስቶስ ኢየሱስ ጥራይ ሰላም ዝህብ። ኣሜን። እምበኣር ብመከራ ምስ እንሓልፍ ከነጉረምርም ዘይኮነ ንእግዚኣብሔር ከነመስግን እዩ ዝግብኣና። ንሱ ኣርኣያ ኮይኑልናስ ብመከራ ሓለፈ ይብለና። ምእንቲ ምንታይ ተጸሚሙ ጎይታ? ኣነ ንስኹምን ክንድሕን። ኣሜን። ብሕጂ ዝመጹ ድዮም? ብሕጂ ዝኣምኑ ድዮም ክድሕኑ ምእንትሲ፣ ክምረጹ ምእንትሲ እንታይ ገይሩ? ተዓገሰ ይብለና። ንመከራ ተዓገሰ። ምሳሌና የሱስ እዩ። ምሳሌና ሃዋርያት እዮም። ምሳሌና ዝሓለፉ ኩሎም ቅዱሳን እዮም። እምበኣቶም ምሳሌትና ብመከራ ካብ ዝሓለፉ፣ ንሕና ድማ ካብ መከራ ክንሃድም ኣይግባኣናን እዩ። ከነዕነኒ ይግባኣናን እዩ ከማን። ምርጫ የብልካን። ብኡ ኢኻ ትስራሕ በዚ ኣርባዕተ ነገር እዚ። በቲ መከራ ምስ ተሓለፍካ ኢኻ ትስራሕ። መከራ ነንበይኑ ክኸውን ይኽእል እዩ። ሌንግዝ ናይ ታይም ተፈላለየ ክኸውን ይኽእል እዩ። ንዓመት መከራ ክትረክብ ትኽእል ኢኻ፣ ን20 ዓመት መከራ ክትረክብ ትኽእል ኢኻ። ድገርመኩም እዞም ፋሕ ኢሎም ዘለዉ ሲ፣ ብዛዕባ እቲ መከራ ዝቦም ዘሎ መንግስቲ እንታይ ኢሎም? ንንጉስ፣ ንእግዚኣብሔር ፍርህዎ፣ ንንጉስ ድማ ኣኽብርዎ። ስለቶም ንኣምላኽ ኢልኩም ሲ፣ ስለኦም ጽቡቕ ተዛረቡ፣ መርገም ኣይተውፅኡ ይብሎም ነይሩ። ከምዚ ደጉረምሩ እዚ ገለ ዝበሃል ነገር የለን። ፎካስ ብኣ ጎይታ ሓሊፉ እንድዩ። ኣነ ድማ ክሓልፍ ኣፉ ኣይኸፈተን ክብለና ከሎ እንታይ ድዩ? ክጸርፍ እውን ኣይደልየን፣ ክረግም እውን ኣይደልየን። ንክንረግም ኣይጸዋዕናን ንሕና። እንታይ ደኣ ብመከራ ግን ክንሓልፍ ኢና። ሽዑ ግን ብመከራ ምስ ሓብካ ዝርባዕተ ነጥቢ እዚ ክትፍጸም ኢኻ ኣብ ቅድሚ ኣምላኽ፣ ክትብርትዕ ኢኻ ኣብ ቅድሚ ኣምላኽ፣ ክትጸንዕ ኢኻ ኣብ ቅድሚ ኣምላኽ፣ ክትስረት ኢኻ ድማ ኣብቲ ውሽጢ ኣምላኽ። ኢየሱስ ጎይታ እዩ። ስለዚ ሕቆኻ ምሃብ የለን ንመከራ ማለት እዩ። ጠኒንካ ኢኻ ትኣትዎ። ቀልጢፋ ትውዳእ ኣለ። ይዝከረኩም ድዩ? ዝሕልቲ ኮይና ሻወር ከመይ ኢልካ ትኣትዋ? እዋ፣ ትንዕ ትብል ተልካ ሰዓታት ትወስድ። ብቕ ኢልካ ኢኻ ትኣትዋ። ኢየሱስ ጎይታ እዩ። ኣሜን። እምበኣር ከም ክርስትያን መከራ ምርካብ ከዓ ጠኒንካ እዩ ድእቶ። ኣለና ዶ? እስኪ ሕሰቡ ሓንሳእ፣ ክሕስበኩም እየ። እዞም ኣብዚኣ ዘለና ኩላህና መንፈስ ኣምላኽ እግዚኣብሔር ባዕሉ ወረ ድሓን ኢየሱስ ባዕሉ መጺኡ። ኢየሱስ ባዕሉ እየ ድብለኩም ዘለኹ፣ ባዕሉ። ከመይ ማለት ከ ኢኻ ባዕሉ? ኣብ ቅድሚ ጳውሎስ ደው ኢሉስ፣ "ጳውሎስ፣ ኣጆኻ፣ ከምቲ ኣብ ኢየሩሳሌም ምስክር ዝኾንካለይ፣ ኣብ ሮሜ ድማ ምስክር ክትኮነኒ ኢኻ" ኢልዎ። ግን እንታይ ይብለና? ኢየሱስ ኣብ ቅድሚኡ ደው ኢሉ ይብለና። ሎም መዓልቲ፣ ሎም ለይቲ ድሓን ንበሎ፣ ናብ ሶኒ ዘወር ኣብ ቅድሜና ደው ኢሉ፣ "ዝወደይ፣ ነስመራ ክትከይድ ደልየካ ኣለኹ፣ ተገልግል" ተትብለካ። ተፋጠጥ። እንታይ ምበልና? በኢየሱስ ስም ዋ፣ ንዓይ ዲኻ ትግፀኒ ክብለካ ኢኻ። ሪኹም ኣለኹም ዶ? እንታይ ምበልና? ማዕረ ክንድዚ ነፍስና ክንእትዋ ክንክእል ኣለና። ኣብ ከምዚ ክንሰርዓ ክንክእል ኣለና። ሎሚ ተገለጸለይ። ኣነ ሕጂ ኩሉ ሰዓት ጽልያ ክጽልያ ክነግረኩም፣ "ጎይታ ክብርኻ ግለጸለይ። ኩሉ ይትረፈኒ ድሓን ክብርኻ ግለጸለይ።" ክብሩ ሒዙ ክግለጸለይ ከሎ ግን እንታይ ከም ዝብለኒ ይፈልጥኒ። ተኣዛዚ ከዓ ክኸውን ኣለኒ ማለት እዩ። እዚ ናይ ኣፍ ክርስትና ጠጠው ከነብል ክንክእል ይግባአና እዩ። እዚ ናይ ዩቱብ ክርስትና ጠጠው ክብል ኣለዎ። ሲሪየስ ዎክ ክንገብር ክንክእል ኣለና ምስ ጎይታ። We have to walk seriously. እንድሕር ደኣ ክንህነጽ ኮይንና፣ እዚ ኣርባዕተ ተግባራት ኣብ ህይወትና፣ ኣብቲ ናይ ክርስትና ህይወትና ክኸውን ኮይኑ፣ ግድነት ኢኻ በቲ መከራ ክትሓልፍ። ሽጣራ ኮንካ ክትሓልፎ ይትኽእል ኢኻ። ግደፍዎ፣ እዚ ፌክ ኣሳይለም ክትሓት ከለኻ ገለሱ ኣይሰርሕን እዩ መንግስቲ ኣምላኽ። ኣነ ኣሲሮምኒ ዘይፈልጡ ደርጊ፣ ዋ፣ ንዓይ ተንኪፎምኒ ይፈልጡ እዮም። ሓቂ ዘረባ፣ ሰብ ተኣሲሩ ርኢ ኣለኹ እምበር ኣብ ገዛውትና፣ ኣነ ተኣሲረ ይፈልኒ። ኣብዚ ብጡብ ኣድጊ በሰላ ዝኾነ ሲ፣ ኣብ ግሪክ ኣሳይለም ክሓቱ ከሎ ብተኩሶምኒ እዮም። እግዚኣብሔር ምሕረት ትግበረልና። ተኩሶምኒ፣ እዚ ርእይዎ፣ ነቲ መስኸፍ ገይረ ርእዮ። ተኩሰ ድማ፣ ኣበይ ኣይቀረቡን እኮ፣ ኣባ እኮ እዩ ገለ ገይሩ ተኩስ፣ ነቲ ጥፋት ከኣል የለ። ፋዘረይ። ሪኹሞ? ከምዚ ዓይነት ምልምማድ ለሚናዮ ስለ ዝኾንና፣ ኣብቲ ክርስትያን ምስ መጻና ዋላ ከምዚ ኖርማል ኢና ንወስዶ። ኖ፣ ኖ፣ ሓሶት፣ ሓሶት እዩ ቅድሚ ኣምላኽ። ኢልካ ከተቃባጠር ኣይትኽእልን። ነቲ ልብን ኩላሊትን ዝምርምር ኣምላኽ ክትጥብሮ ኣይትኽእልን ኢኻ። መከራ የምጻልካ፣ እቲ ትሕቶ ተዘለኻ መከራ ከምጻልካ ክእል እዩ። ኣብ ስራሕኻ ሽግር ከምጻልካ እተዋ ጠኒንካ። ኣምላኽ ሽዑ እንታይ ክገብር እዩ ኣብ ህይወትካ? እዚ ነገራት እዚ ከምጽእ እዩ። እዚ ክንመሃሮ ዘረፈድና ኣብ ህይወትካ ይፍጸም። ሽጣራ ወዲ ስመራ፣ ኖ፣ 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 ኣይሰርሕን እዩ ክርስትና ሆም። ወዲ ኢየሩሳሌም ከም ከማን ኣይወጻእካን እዩ። ግደፍዎ ዶ ወዲ ስመራ ኾንካ። ኖ፣ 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 ኖ። ብቕንዕና ምኻድ እያ በቃ። ትኽ ኢልካ ምኻድ እያ። ክርስትና እዚኣ እያ። ስንፈትካ ይርድኦ እግዚኣብሔር። ንስኑፍ ሓይሊ ይህብ። ንድኹም ድማ ብርትዐ ይውስኽ ዘይኮነን ዝብለና። ሓቀይ ዶ? ግን ኣብቲ መስመር ናቱ ምስ ሃለኻ እዩ እዚ ነገራት ዝከናወነልካ። ካብ መስመር ወፂኻ፣ ካብ መንገዲ ወፂኻ ደኣ ከመይ ኢሉ? ኢየሱስ ጎይታ እዩ። I think ይኣኽለና። ጎይታ ይባርኩም። ንተስእ ክንጸሊ ኢና። ሃሌሉያ። ኣምላኽ እሙን እዩ። እቲ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ ንቑሩብ ግዜ ሓሳረ መከራ ምስ ረኸብኩም ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩምን እዩ። ኣሜን። ኢየሱስ ጎይታ እዩ። ክንጽሊ ኢና። ሃሌሉያ። ንቑሩብ ደቃይቕ እስኪ ንእግዚኣብሔር ንዛረቦ። ጎይታ ፈጽመኒ ንበሎ፣ ኣበርትዓኒ ንበሎ። ሃሌሉያ። ሃሌሉያ፣ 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 ሃሌሉያ። እንታይ እሞ ክብል፣ ወረ እንታይ ዘቕርቦ፣ ውለትካ ካብ ዓቕመይ እንታይ እሞ ክብል። ቁሩብ ደቃይቕ ኢና ንወስድ። እንታይ ዘቕርቦ፣ ውለትካ ካብ ዓቕመይ ንላዕሊ ኮይኑ፣ ካብ ሓመድ ኣልዒልካ ንዝርስዐ ልብኻ ይዝክር። ስምካ ይኽበር እግዚኣብሔር፣ ስምካ ይኽበር ንዘለዓለም፣ ስምካ ይኽበር። ባይልካ ክብር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ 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 ስምካ ይኽበር እግዚኣብሔር። ከናፍረይ ንስምካ ከውርያየን ስራሕካ ዝገበርካለይ በዚሑ ምስጋና ይበካ። ከናፍረይ ወይ ከናፍረይ ንስምካ ከውርያየን ስራሕካ ዝገበርካለይ በዚሑ ምስጋና ይበካ። እቲ ብክርስቶስ የሱስ ገይሩ ናብ ናይ ዘላለም ክብሩ ዝጸዋዓኩም ኣምላኽ ኩሉ ጸጋ፣ ንቁሩብ ግዜ ሓሳረ መከራ ምስ ረኸብኩም ንሱ ክፍጽመኩም፣ ከጽንዓኩም፣ ከበርትዓኩምን ክስርተኩምን እዩ። እግዚኣብሔር ኣቦ፣ ብጌታ ብኢየሱስ ክርስቶስ ስም ብቓልካ ጌርካ ስለ ተዛረብካና ተመስገን። እግዚኣብሔር ኣቦየ፣ ብሩባሩባ ሞት እኳ እንተኸድኩ ሞት ኣይፈርህን እየ ተባሂሉ ከም ተጻሕፈ፣ ኣብ እንጓዓዞም መከራና፣ ኣብ ስደትና ኩሉ ንስኻ ምሳና ስለ ዘለኻ ነመስግነካ ኣለና። ከተውጻና ከለኻ ስለ ዝረኣና፣ እግዚኣብሔር ኣቦ ብክርስቶስ ኢየሱስ ክብሪ ንበካ ኣለና። ሕጂ ድማ እግዚኣብሔር ኣእዳውና ናባኻ ነልዕል። ንስኻ ጥራይ ዕበ፣ ንስኻ ጥራይ ምሳና ኩን። እግዚኣብሔር ኣቦ ብክርስቶስ ኢየሱስ ስለ ስምካን ስለ ጽድቅኻን ኢልካ ከከመልሽካ ተበርትዓና ንስኻ ኢኻ እሞ ተመስገን። እግዚኣብሔር ኣቦ ብክርስቶስ ኢየሱስ ንነፍሲ ወከፍና እግዚኣብሔር ክትጥምት ዝደኸመት ነፍሲ ተሓለለት ከተበርትዓ በዚ ረፍዲ እዚ ብክርስቶስ ኢየሱስ እጽሊ ኣለኹ። ተስፋ ዝቖረጸት ኦሮማይ ዝበለት እግዚኣብሔር ኣቦየ ገና ተስፋ ኣሎ ተባሂሉ ከም ተጻሕፈ በኢየሱስ ክርስቶስ ስም እግዚኣብሔር ኣቦየ ተስፋ ክትሕድስ እጽሊ ኣለኹ። ኣምላኸ ያዕቆብ ረድኤትና ንስኻ ኢኻ። እግዚኣብሔር ኣቦ በጌታ በኢየሱስ ክርስቶስ ስም ኣእዳውና ናባኻ ነልዕል ኣለና እሞ ጎደለና ዘበለ ኩሉ ክትመልኦ ብክርስቶስ ኢየሱስ እጽሊ። እግዚኣብሔር ኣቦየ በኢየሱስ ክርስቶስ ስም እግዚኣብሔር ኣቦየ ተውፅእ ኣምላኽ፣ ተበርትዕ ኣምላኽ። ኣብ በረኽቲ እግዚኣብሔር ተውፅእ ንስኻ ኢኻ እሞ ብጌታ በኢየሱስ ክርስቶስ ስም እግዚኣብሔር ንማሕበርካ ሓይሊ ክትባ፣ ንዓለም ለኸ ዘላ ማሕበርካ ጉልበት ክትባ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦየ ሪቫይቫል ክመጽእ ካብ ምዕራብ ስጋዕ ምስራቅ፣ ካብ ሰሜን ስጋዕ ደቡብ እግዚኣብሔር ኣቦየ ብስምካ ኢየሩሳሌም ከም ተበዓደት እግዚኣብሔር ዓለም ክትበዓድ ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ ስታድዮማት እግዚኣብሔር ጎላጉል ስጋዕ ዝጸቡና ከተርሕበልና ብክርስቶስ ኢየሱስ ረሓቦት ክኸውን ንጽሊ ኣለና። በጌታ በኢየሱስ ክርስቶስ ስም ነዛ ማሕበር እዚኣ ዝዋጋእ ናይ ጸልማት ጉልበት ብክርስቶስ ኢየሱስ ዝተሰብረ ይኹን። መዋርትነት ዝገብር እግዚኣብሔር ኣብ ኩላህና እስከ ዳውና ክነልዕል ኢና። ብክርስቶስ ምብታን ናይዛ ማሕበር እዚኣ ዝፈቱ መንፈስ ቃል እግዚኣብሔር ይሕዋተይ ኣብ ጸሎት ጎይታ ሓደ ግዜ ከምዚ ኢልና ቅድሚ 10 ገለ ዓመት ኣብ ሚኒሶታ ሓንቲ ማሕበር፣ እታ ሓንቲ ማሕበር ድማ ንምሳሌ ክገብራ ኢሉ ቃል ኣትልና እዩ። ቃል ኣትልና እዩ። ጾሙን ጸሎትን ምስ ሓዝና እግዚኣብሔር ተዛሪብና እዩ። ኣብ ሚኒሶታ ሓንቲ ማሕበር፣ ካልኣይ ከዓኒ ምሳሌ ዝኾነት ማሕበር። ኣሜን በሉ። ሓቂ እግዚኣብሔር ጸለይቲ ካብ ማእኸልና ክተውፅእ፣ ኣማለድቲ ካብ ማእኸልና ክተውፅእ፣ ኣብ ልዕሊ ኣዴታትና ከከመልሽካ ሓይሊ ክትክዑ፣ ዘበርትዕ ሓይሊ ከም ደቂ 20 ዓመት ኮይነን ከገልግላኻ ጉልበት ክትበን ንጽሊ ኣለና። ንመንእሰያት እግዚኣብሔር ኣቦ ብክርስቶስ ከምቲ ዓንቶይ ዝበሃል ዝነበረ የዒንቶም ክኽፈት፣ ንውፅዓት ክርእዩ፣ ንድኻታት ክጥምቱ፣ ወንጌል ንሰኣኑ ወንጌል ከብፅሑ ምእንቲ ጉልበት ክትቦም በጌታ በኢየሱስ ክርስቶስ ስም ንጽሊ ኣለና። ካብ ኩልናስ እግዚኣብሔር ኣቦ ዚዓይ ሰብ ኣይሃሉ። ኩላና ኣብ ዕዮኻ እግዚኣብሔር ክንብተን ጉልበት ክትበና ንጽሊ ኣለና። ብክርስቶስ ኢየሱስ ነዛ ማሕበር እዚኣ መዋርትነት ዝገብር ቃል ዘውፅእ፣ ናይ ምብታን ቃል ዘውፅእ ብክርስቶስ ኢየሱስ ተረግመ ይኹን። እዚ ካብ ማዕሙቕ ዝመፀ መንፈስ ብክርስቶስ ኢየሱስ ተወግአ ይኹን። ወሬና ጽቡቕ ከይኸውን ብተፈላለየ መንገዲ ዘጸልም መንፈስ ይገምጠል። በኢየሱስ ክርስቶስ ስም ኣብ ማእኸል ኣህዛብ እግዚኣብሔር ኣቦየ ከም ቅዱሳት ኮይንና ክንርአ፣ ኣማኸርቲ ክንከውን፣ ሰብ ሓዳር እግዚኣብሔር ኣቦ ኣብ ዓለም ይሃልዉ ዘይፈለጥኩኻ ዋላ ይኹኑ ክጽውዑና ክንመኽሮም እግዚኣብሔር ደገ ምድሓን ክትከፍተልና ይጽሊ ኣለኹ። በኢየሱስ ክርስቶስ ስም ንህዝብና ክንበጽሕ ጉልበት ሃበና። ነዛ ብዛ ምድሪ ዘሎ ህዝቢ እግዚኣብሔር ኣቦ ክንበጽሖ ብክርስቶስ ኢየሱስ ሓይሊ ሃበና። እግዚኣብሔር ብክርስቶስ ኢየሱስ ኣብ ልዕሊ እዛ ማሕበር ዝተመደበ ሓይሊ ጸልማት ንብትኖ ኣለና። ኣብ ኣየራት ዝሰልጠነ ናይ ኣየራት መንፈስ ብትን ይበል። ናይ ኢዛቤል መንፈስ ይገምጠል። በኢየሱስ ክርስቶስ ስም ስልጣን ይወጋእ። በጌታ በኢየሱስ ክርስቶስ ስም ስልጣን ሓይሊ ይድቀቕ። ኣብ ልዕሊ ደቅና ይዒንቱ ዘልዕል መንፈስ ይወጋእ። ዑረት ንለቀል፣ ዑረት ልቐቕሉ በኢየሱስ ስም። ዑረት ኣብ ልዕሊኻ ንለቀልካ ኣለና። በኢየሱስ ክርስቶስ ስም ስልጣን ዝሕልል መንፈስ፣ ዘዳኽም መንፈስ ብክርስቶስ ኢየሱስ ስልጣን ይወጋእ። እግዚኣብሔር ኣቦየ ብክርስቶስ ሰማያት ይከፈት። ብሕልሚ ተዛረብ፣ ብራእይ ተዛረብ። ኩሉ ሰዓት ድማ ብቓልካ እግዚኣብሔር ተዛረበና። ከነስተውዕል ከነቕልብ ንቓልካ ድማ እግዚኣብሔር ሓይሊ ሃበና። ስለ ትገብር ተመስገን። ብክርስቶስ ኢየሱስ ስም ኣሜን። እስኪ እልልታን ጣቕዒትን ንጎይታ ሓንሳብ። ኣሜን። ኢየሱስ ጎይታ እዩ። ጎይታ ይባረኩም። ክብሪ ንኣምላኽ ይኹን። ኣገልግሎትና ወዲና ኢና። ዓንተ ወይ መተንባህታ ዝርሳዕክዋ፣ እዛ ትመጽእ ዘላ ሰንበት ናይ መወዳእታ ሰንበት ናይ ኖቨምበር እያ፣ ናይ ዝወርሒ እዚኣ። ድራር ጎይታ ክንሰርዕ ኢና። እዛ ሰሙን እዚኣ፣ ናይ ጾምን ጸሎትን ሰሙን ክትከውን እያ። ክብሪ ንኣምላኽ ይኹን። ሎሚ ተነጊሩና ኣሎ፣ እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓና። ጽውዕ ኢኻ በልዎ ነቲ ብጥቓኹም። ንናይ ዘለኣለም ክብሪ ጽውዕ ኢኻ፣ ብክርስቶስ የሱስ ጽውዕ ኢኻ። ከምኡ እዩ ዝብለና ዘሎ ቃል እግዚኣብሔር። እቲ ኢልዎ ዘሎ ኣምላኽ ማለት እዩ። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም። ጎይታ ጸዊዕና እዩ። ድሓር ከዓ ክጽውዓና ከሎ ንናይ ዘለኣለም ክብሪ፣ ንናይ ዘለኣለም ክብሪ ይጸዊዕካ። እስኪ ንናይ ዘለኣለም፣ እስኪ ከምኡ በልዎ ነቲ ብጥቓኹም ዘሎ፣ ንናይ ዘለኣለም ክብሪ ይጸዊዕካ። ኣምላኽ ብክርስቶስ ገይሩ ጸዊዕካ፣ ንናይ ዘለኣለም ክብሪ ኸ ይጸዊዕካ። ንሱ ኸ እንታይ ኢልዎ? ኣምላኽ ኩሉ ጸጋ እዩ። ኣምላኽ ኩሉ ጸጋ ማለት ጸጋ ካብኡ እዩ ዝምንጩ። ኩሉ ጸጋ ናቱ ዝኾነ፣ ጸጋ ዘይጎድሎ፣ ምንጪ ኩሉ ጸጋ ዝኾነ፣ እቲ ጸጋ ሙሉእ ዝኾነ፣ ካብቲ ምልኣት ጸግኡ ኸዓ ጸጋ ኣብ ልዕሊ ጸጋ ኣባረቱ ዝህብ፣ እቲ ጸጋ ምስ ሃበ ኸዓ ብመከራ ክትሓልፍ ከለኻ ጸይሩካ ዝሕልፍ ጸጋ ከም ዝበሃለና ጽንሐ። ጸጋ ኣሎካ በልዎ። ነቲ ብጥቓኹም ዘሎ ጸጋ ኣሎካ፣ ካብ ኣምላኽ ጸጋ ኣሎካ። ብመከራ ከስግረካ ዝኽእል ጸጋ ኣሎካ። ኣብ ሓዊ ከለኻ ከዘምረካ ዝኽእል ጸጋ ኣሎካ። ኣብ ኣፍ ኣናብስ ተደርቢኻ ከለኻሲ እግዚኣብሔር ከም ዘሎ እናዘከርካ ዘዘምረካ ጸጋ ኣሎካ። ጸጋ ኣምላኽ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ኢሉ ኣሎ። ክብሪ ንኣምላኽ ይኹን። መከራ ክንሓልፍ ንሕለፍ፣ ንዕኡ ዘሕልፍ ጸጋ ዘለዎ ኣምላኽ ምሳና ኣሎ። ጸጋ ዘለዎ፣ ብመከራ ትሓልፉ፣ ብስቓይ ትሓልፉ፣ ብውርደት ትሓልፉ፣ ብዝተፈላለየ መገዲ ትሓልፉ፣ ነቲ ትሓልፍዎ ክትሓልፍዎን ክትሰግርዎን ጸብለል ኢልኩም ክትከዱ ዘኽእለኩም ጸጋ ካብ ኣምላኽ ኣለኩም። ነቲ ብጥቓኹም ዘሎ ጸጋ ካብ ኣምላኽ ኣሎኒ፣ ጸብለል ዘብለኒ በልዎ። ጸጋ ካብ ኣምላኽ ኣሎኒ፣ ጸብለል ዘብለኒ። ነዚ መከራ እዚ ዘሕልፈኒ ጸጋ ኣሎኒ በልዎ። ነዚ መከራ እዚ ዘሕልፈኒ ጸጋ ኣምላኽ ኣሎኒ። ጸጋ ኣምላኽ ኩሉ ጸጋ፣ ምንጪ ኩሉ ዝኾነ እግዚኣብሔር፣ ጸጋ ዘለዎ ጸጋዊ ኣምላኽ ምሳኻ ኣሎ። ጸጉ ኣይውዳእን እዩ። ክብሪ ንእግዚኣብሔር ይኹን። ስለዚ ሳላ ጸጉ ከኣ እቲ ጸጉ ምሳኻ ስለ ዘሎ ይፍጽመካ፣ የጽንዓካ፣ የደልድለካ፣ ይስርተካ ኢሉና ኣሎ። ነቕ ኣይንብልን ኢና። ከምቲ ሓሳብ ጸላኢ ኣይከውንን እዩ። ክንፍጸም ኢና። ከምቲ ሓሳብ፣ ከምቲ ማዕበል ዝመጾ ኣይክኸውንን እዩ። ክንስረት ኢና፣ ክንትከል ኢና፣ ክንድልድል ኢና። ኣምላኽ በዓል ጸጋ ምሳና ስለ ዘሎ። ክብሪ ንኣምላኽ ይኹን። ኩላና ኣእዳውና ኣልዒልና ክብሪ ንእግዚኣብሔር። እወ፣ ኣጣቕዕሉ ንጎይታ። እልልታ ይግብኦ። ሃሌሉያ። ይግብኦ እዩ። እግዚኣብሔር ይመስገን። ሓንሳእ እልልታ እንደገና ንእግዚኣብሔር። ክብሪ ንኣምላኽ። ክብሪ ንኣምላኽ። ኣእዳውና ኣልዒልና በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባረኽኩም። ስለዚ ዝመጽእ ዘሎ ሰንበት ድራር ጎይታ ከም ንሰርዕ ኣይትረስዑ።